ሰመረ። ሰላም ክቡራት ተኸታተልቲ ሲነማ ሰመረ፣ ናብ ነፍሲ ወከፍ ቤት ጀጋኑ እንዳኸድና እነዕሎ ዘለና ታሪኻዊ ዕላላት ክትከታተሉ ክትህልዉ ተስፋ እንዳገበርኩ፣ ንሎሚ እውን ኣብ ሓደ ቤት መፅየ፣ ንሜዳ ምልስ ኢልና ኣብ ሲቪል ኣዴታት ኣብ ሜዳ ንዝነበረን ተራን ኣበርክቶን ዝድህስስ መደብ እየ ሒዘልኩም መፅየ ዘለኹ። ነዚ መደብ እዚ ንምክትታል ላይክ፣ ሼር፣ ሳብስክራይብ ከምኡ እውን ሃይፕ እንዳገበርኩም ክተተባብዑና ተስፋ ይገብር። ኣደይ ከመይ ኣለኽን? እግዚኣብሔር ይመስገን። ደሓን ዶ ቀኒኺ? እግዚኣብሔር ይመስገን። ጽቡቕ። እስከ ባዕልኺ እስከ ተላለዮም ነዞም ተዓዘብትና። እዚኦም ዳ እግዚኣብሔር ክብረት ይሃቦም። ደው የብሎም። ደው በሉ ኩልኹም። ከምዚ ጌርኩም ዝሓለፈ ታሪኽ ናይ ሃገር ጉዳይ ድዩ ዋላ ናይ ነብስኻ ጉዳይ ድዩ፣ ናይ ዝኾነ ታሪኽ ትዕበት ንኣስ ዝፈጸመ ሰብ ታሪኹ ክትፈልጡ ከምዚ ጌርኩም ምምጻእኩም ብጣዕሚ ኣነ ሕጉስቲ እየ። ከም ደቀይ ማዕረይ ደው በሉ፣ ኣይትሰኣኑ ይብለኩም። ኣሜን ኣሜን። የቐንየልና ኣዴ። እስከ ምሉእ ሽምክን ኣበይክን ተወሊድክን? ማዕረባ ለተኺዳን ሃንዘል ክፍለ ይበሃል። ማዕረባ ተወሊደ፣ ማዕረባ ዓብየ፣ ተመርዕየ። ሕጂ በዓል ቤተይ ኣብዚ ባርካ እዩ ነይሩ፣ ኣብዚ እንገርነ እዩ ነይሩ። ኣብኡ ጸዓዱ ነይሮም፣ ኣብኡ ሰርሑ ነይሮም። ኣብኡ ከይደ ከዓ ሓዳር ይገብር ነይረ። ኣርባዕተ ቆልዓ ወሊደ፣ እተን ክልተ ናተይን እየን፣ እተን ክልተ ከዓ ናተይ ኮይነን ስጋዕ ሕጂ ጸኒሐን እየን። እታ ሓንቲ ኣብ 90 ተሰዊኣ። ኣብ ደቀምሓረ 90 ተሰዊኣ። እታ ሓንቲ ከዓ ጣይታ ነይራ፣ ሕጂ ብሕማም ተሰዊኣ። ሕጂ ማለት እዩ። እስኪ ኣብ ተመርዒኽን ንእንገርነ ኢኽን መጺኽን ካብ ማዕረባ? ተመርዕየ። እዋ፣ ካብ ከበሳ ንመታሕት ከመይ ነይሩ እቲ ህይወት? እቲ ሓዳር ከመይ እዩ ፈሊሙ? ኣበይ ኣብኡ? ኣብ እንገርነ። ጽቡቕ ነይርና። ብጣዕሚ ጽቡቕ፣ እቲ ግዜ ጽቡቕ እዩ ነይሩ። ጽቡቕ ነይርና። እቲ ናትክን ህይወት፣ እቲ ናይ ስድራ ቤት ምስ ኣቶ ኣስመላሽ መጀመርታ ሓዳር ምስ ገበርክንሲ ብእንታይ እዮም ዝሰርሑ ነይሮም ንሶም? ብኸመይ ኣብ ጀርዲን። ኣብ ጀርዲን እዩ ዝሰርሕ ኣብ ጀርዲን እዮም ዝሰርሑ ነይሮም። እቶም ከዋጅ ንሱ እዩ ነይሩ ፋብሪኮም። ኣብኡ እዮም ዝሰርሑ ነይሮም። ሕጂ ብኡ ዝሰርሑ ምስ ነበሩ እቲ ኩዳራት ነስመራ ምምጻእ ኣብዎም ብኢንቶ ሰይሮም ተበላሽዎም። እንታይ ክንገብረኩም ኢሎሞም። እና እንታይ ክንገብረኩም? ንዑ ሸይጥና ኢና ደሞዝኩም ንኸፍለኩም ነርና። ሕጂ እዚኣ ኢድና እዚኣ እግርና ኩሉ መካይን ከሎ ፈሲሱ እቲ በርዱራታት ገለ ኣረይዎ። እሞ ንኺድ ኢልና ሕጂ፣ ንኺድ ኢልና ምስ በዓል ቤተይ ንኺድ፣ በቃ ንኺድ ኢሉኒ። ናበይ ክንከይድ? ንኺድ መታሕት ገጽና። ንኺድ ንሕመራ ገጽና ንኺድ ኢሉኒ። ዋይ ኣንታ ህፃውንቲ ቆልዑ ሒዝና ደኣ ከመይ ጌርና ክንከይድ ኢና ገለ ተልኩ። እሞ ኣብዚ ደኣ ኣነ ከዓ ከማን እታ ዘረባ ንእሽተይ እየ ነይረ። ብዕድመስ ንእሽተይ እየ ነይረ። እሞ እንታይ ክንገብር? ዋላ ንሱ ንእሽተይ እዩ ነይሩ፣ እንዳኻትኩም እዩ ነይሩ። ንኺድ ገለ ኢሉኒ። ደቅና ሒዝና ካብ እንገርና ኣብ ኣቑርደት ተበጊስና። ኣብ ኣቑርደት ተበጊስና እንዳኸድና ሽዑ ኣብ በረንቱ ምስ በጻሕና መዓት ኲናትን ገለን ይጸንሓና። ዝተጋድለ ሓርነትን ኣምሓራን። ኣምሓራን፣ እዋ። ምስ ኣምሓራን። ኣብኡ ሓንቲ ገደፍሎምን ቃልፋ ቃፍላይ ክትኸይድ ነበረት። ንኔው ገጻ በቃ ሓንቲ ገደፍሎምን ኣብኣ። ዋላ ንዓና ከማን ክንበል ኣቢሎማ ነይሮም እዛ ኣውቶቡስ። ብኣምላኽ ግን ደሓን ኢሉና እግዚኣብሄር፣ ኣይተዓወቱን። ኣውሪዶም ፈቲሾሞም፣ በቃ ዝህረም ተሃሪሙ፣ ዝወድቕ ወዲቑ፣ ኣብኡ ትፅውት ኣቢሎምሎም እቶም ኣምሓሩ እዮም ሕጂ። ካብኣ ኪዱ ኢሎምና ገበሩ ምስ ገበሩ ንተሰነይ ኣቲና። ተሰነይ ኣቲና ኣብ ተሰነይ ኣብኡ ፈቲሾምና ንዓና ከማን ኣይገደፉን ዋላ ሕቖና ኣይገድፉ ትሽትሽና ኣይገድፉ ፈቲሾምና እቶም ኣምሓሩ። ዋላ ሓንቲ ዝረኸቡ ነገር የብሎምን ኪዱ በሉ ኢሎም ሰዲዶምና። እምኒ ሓጀር ኣቲና። ኣብ እምኒ ሓጀር ኣብዚኣ ዶ ክንከውን ገለ እንተበልናዮም ኖ ኖ ኣብዚኣስ ኣይንኸውንና ሕመራ ክንሰግር ኢና ብለኒ። ንሕመራ ክንሰግር እወ ሕራይ ንስኻ ትፈልጦ እንታይ ደኣ ክንገብር ኢልና እንተኸድና ኣብ ሓደ ስድራ ቤት ጎረቤት ረኺብና በሉ ደሓን ኣብዚኣ ኩኑ ኣብዚኣ ስፈሩ ገለ ኢሎምና ገዛ ክራይ ሂቦምና ብቐሊል እዩ እቲ ክራዩ ነይሩ። ኣብኣ መሸላ ክዓፅድ ገለ ይወፍር በዓል ቤተይ እሞ ሓንቲ ዓመት እኳ ኣይገበርናን ድሕልና 8 ዲና 9 ወርሒ ገፅና ኣብታ ሕመራ ገይርና። ደቅና ሕቑፍ ኣቢለ ኣነ ነታ ንእሽተይ ሓዚለ ኣቦኣ ነታ ዓባይ ሓጊሩ ኣብኣ ኮፍ እንዳበልና ሓምዳይት ዝብልዎ መሬት ሱዳን እዩ ሓምዳይት ንኣቱ። ሓምዳይት ኣቲና ኣብኣ ኮፍ ኢልና እሞ ንስኹም ላጅን ክትፅሓፉ ኢኹም ኣብ ላጅን ክትኣትዉ ኢኹም ገለ ኢሎምና ሕራይ ኢልና። መን ተቐቢልኩም ኣብ ሓምላይ ሕጂ? መዓስ እዋን ነይሩ? ቁሩብ ትዝክርኦ ዶ እቲ ዓመተ ምህረት? ዓመተ ምህረት ሲ ዋላ ኣይዝክሮን እየ ሓደ ዘረባ። እዚ ናይ በዓል እምኒ ሓጀር ገለ እተቓጸለሉ፣ ህዝቢ እተባሳበሰሉ ገለ ሽዑ ግዜ እዩ፣ እወ። ብዛንታ ገለ ትሰምዕዎ ዶ እወ፣ እወ፣ ትኾኑ? እወ። 74 ዝበሃል፣ 75 ገጽ ኣብኡ ግዜ እዩ፣ እወ። ኣብታት ኣቢሉ እዩ። ንሕና ሕጂ 75 ገጽና ኢና፣ 74 ገጽና ኸድና ንእምኒ ሓጀር። እወ። ካብ እምኒ ሓጀር ሕጂ ንሑመራ ክንሰግር ምስ ሰገርና፣ ንሓምዳይት ምስ ሰገርና፣ ዳርጋ 75 ገጹ ገለ እዩ ዝኸውን። ኣብኣ ኣቲና፣ ሕራይ ኢልና ወዲ ኣልሒሎ ዝብልዋ ዓዲ ወሲዶምና ላጅን ኣብኣ። እዛ ጓለይ እዚኣ ስውእቲ ብነብሳ ክስታይ እያ ነይራ። ሕጂ ክኸይድ እየ ትብለና ኣብቲ ቤት ጽሕፈትና ትምህርቲ ኣትያ። ትምህርቲ ከመይ ነይሩ? ኣብኡ ሕጂ ብዙሓት ኤርትራውያን ስድራ ቤታት ዶ ጸኒሕናኹም ኣብ መሊኡ ህዝቢ ኤርትራ ብምሉኡ እንዲ ነይሩ። እወ። ብምሉኡ ህዝቢ ኤርትራ። ተሰዲዱ ኣብ እዩ ሓጀር ነይሩ። ገለ ዝሃደመ። እወ። ሕጂ ክመሃር እየ ኢላና ኣብቲ ትምህርቲ ኣቲናያ። ኣብቲ ቤት ጽሕፈትና እዮም ዝምህርዎ። ኣብኡ ትመሃር ነይራ ቆልዓ ትመሃር። በቃ ዘዝቆቆቡ፣ ዘዝቆቆቡ፣ ዘዝቆቆቡ ሕጂ ዘዝነቕሑ ይኸዱ ይሰድዎም ሜዳ የእትውዎም። ሕጂ ክኸይድ እየ ንሜዳ ትብለና ከኣ ንሳ። እንታይ ክትገብሪ ደኣ ህፃን ቆልዓ ንዓኺ መን ክሓቑፈኪ መን ከምህረኪ ደኣ ክትከዲ ንሜዳ። ኖ ኖ ክኸይድ እየ ትብለና በቃ። ብዝኾነ ናታ ጥራሕ ኣይኮነን። ኣንቲ ለምለም ጓለይ እንታይ እዩ ክኸይድ ክኸይድ ዘብለኪ ዘሎስ እንታይ እዩ እንተበልናያ፣ ጸባ እንድዮም ሽኮር ምልእ ኣቢሎም ጸባ በጽቢጾም ዘስትዩና ኢላትና። ቆልዓ እያ ነይራ። ጓል 9 ዓመት እያ ገለ እያ ነይራ። ኦይ፣ ንኺድ እሞ ንሕና ከኣ እንታይ ኣብዚ ደኣ እንታይ ኣጨማለቐና፣ ንኺድ ኢሉና በቃ ኣቦአን ከኣ። ንኺድ፣ ንኺድ በቃ፣ ንኺድ። ኣብኣ ኣብ ሱዳን፣ ኣብቲ መሬት ሱዳን ዝነበርኩምሉ ብምንታይ ህይወትኩም ትመርሑ ነይርኩም? ማሕረስ ነይሩ ድዩ? እንታይ፣ ማሕረስ ብምንታይ ደኣ? ኣይነበረን። እንታይ ትገብሩ ማሕረስ ነይርኩም? የብለን። ማሕረስ እኽሊ መሊኡ እንድዩ ዋላ ዝእካል ናይ ረድኤት ገለ መለ ካብኡታት እዩ ዝመጸና። ብረድኤት ኢኹም፣ እወ። መሸላ ኣብኡ እዩ መበቆሉ እቲ እኽሊ። እወ። እኽልስ ደሓን እዩ። ምግቢ ኸኣ ሱዳን ደሓን እዩ፣ ብሩኽ እዩ። እወ። ተማቒልካ ንብላዕ እዩ ዝብል እቲ ህዝቢ ሱዳን፣ ሓጢኣት ዘረባ። እወ። ብሩኽ እዩ። እወ። ብዝኾነ ኣይደንጎናን፣ ኣብቲ ዓመትና ተበጊስና ንሜዳ። ንሜዳ ኣቲኹም? ሜዳ ኣብቲ ዓመትና ተበጊስና። ካብ እታ ላጅን ምስ ኣተናሲ ኣብቲ ዓመትና ኸኣ ንሜዳ ተበጊስና። ራብዓይ ርእስና ምስ ደቀይ ምስ በዓል ቤተይን ተበጊስና መጺና ንከሰላ መጺና። ኣብ ከሰላ ውዒልና ዲና ሓዲርና። ኣብኣ ተበጊስና ከኣ ቃሩራ ኣቲና። ቃሩራ። እዘን ሮሉ ናይ ናይ ሱዳን። ናቶም ናይ ህዝባዊ ናይ ግንባር? ሱዳን ማኪና እየን። ናይ ሮሉ ሱዳን ከዳ ሮሉ። መዓት እየን። ኣብ ቃሩራ ኣቲና፣ ሕጂ ምሩኻት ጸኒሖምና። ምሩኻት እዮም ኢዶም ዝሃቡ ሓሙሽተ ሽዱሽተ ኮኑ ምሓሩ ኣብ ክንዲኣ ትኸውን ገዛ ጸኒሖምና። ሕጂ ምስኦም ኣቲና ኮፍ ኢልና በይደሓነ ምብልዎም ነይሮም። ዓቢ ሰብኣይ ምስኪናይ ነዘን ደቅና ንሶም ነጸላ ተዓጢቖም ነዘን ደቅና ኣምሓራ ንዒ ነዘን ደቀይ ኣነ ክደርፈልክን እየ ንስኽን ከኣ ሳዕስዓ ኢሎም ኣምሓራይ ኣድጊ ተዘይረኽቦ ከላሽን ገረዋይ ክዕንብቦ ይብልወን እንዳበሉ ነዘን ቆልዑ ሽሽ ይብሉ ይስዕስዑ በቃ። እዋ። ገባራይ ድዮም ንሶም ከው እወ፣ ተሰዲዶም? ምሳና እዮም። እዋ። እወ፣ ምሳና እዮም ዝኣትዉ ዘለዉ ንሜዳ። ሕጂ ኣብኣ ተፅወት ውዒልና፣ ተፅወት ሓዲርና፣ ምሸት፣ ምሸት ኢኻ ጉዕዞኻ ምሸት እዩ። ምሸት ካብኣ ተበጊስና ማይህመት ኣቲና። ኣብ ማይህመት እቶም ኣስኮብለ ዝኾኑ ሓዳር ዘይብሎም ዝኾኑ እወ። ኣብኡ ታዕሊም ኣትሪፎሞም። እቶም ሰብ ሓዳር ዝኾንና ቆልዓ ሰበይቲ ዝኾንና ከዓ ሰብኡትና ሒዞምና ከዓ ንደብዓት ኣቲና። ንደብዓት እወ። ኣብ ደብዓት ኣቲና፣ ደብዓት በቃ ኣብ ደብዓት ኮፍ ኢልና ኣብኡ ንኽዳን ንጉኣት ንሓፅብ ገለመለ። ኣብ ደብዓት ሕጂ ብዙሓት ስድራ ቤታት ነይረን እንዴ? እወ። ፀኒሖም ካብቶም መስረቲ ዲኽን ዋላ ፀኒሕናኽን ኢና ኣብኡ ካልኦት ስድራ ቤታት? ከማና እምበር ኣሎ ስድራ ቤት ከማና ኩሉ ካብ ተቐቢሎምኹን እዮም? ኣብ ከበሳ ዝወለዱ ዋላ በዓል እዛ ጓል ተኽላይ ወይን ፀኒሕና ኢና። ኣብኡ ተቐቢለናኹም እየን፣ እወ። እወ። በዓል ጓል ተኽላይ በዓል ዘይትወዲ የብሉ ኣሎ ኣብዚ ሹቕ መሊአን ኣለዋ። እወ። ናይ ቀደም መጀመርታ ዝኣተናሉ ደብዓት። እወ። ናይ ቀደም ናይ 76 ዝኣተናሉ ኣለዋ ሓያለ። ሰብ ካብኡ ብዙሕ ፀኒሕና ድሓን እዩ። ትግረ ኣብ በዓል ባፅዕ ካብ በዓል ማይ ሓባር ገለመለ ዝመፁ እዘን ትግረ መዓት ፀኒሖምና ኣብኡ። ዓዲ ምሉእ ፀኒሕና። ሕራይ። ሕጂ በኣ በቃ ሓይልታት ገለ ይመፁና ኣብኡ ኣዴታት ኣለዋ ኣብዚ ህዝቢ ኣሎ ኣብዚ ኢሎም ይመፁና መሳኪን። ኣብኡ ሽዑ ገለ ሓደ መዓልቲ ምስ ሓመድ ዝኾኑ ቆልዑ እዮም ንኣሽቱ እዮም ሓመድ እዮም ሰብ ኣይትቐለለዮምን ኣዴ እዮም ተጋደልቲ መፂኦምና። መፂኦም ኣብኡ በቃ ክንስዕስዕ ምሉእ መዓልቲ ምሉእ ለይቲ በቃ ምሉእ ለይቲ። ኸላሽንካ እንታ ሽማ እንታ ሽማ ሓዊ ኣፋ ገሲማ ገሲማ ይብሉ። በቃ ምስኦም ምሉእ ለይቲ ምሉእ መዓልቲ ክንስዕስዕ ካብኡ ከይዶም ንሶም ፋሕፋሕ ኢሎም ዓዶም ከይዶም። እወ። ንሕና ሽዑ ማእቶት ተጀሚሩ ገለ ሓወልዕ ገለ ዓንበርበር ኣብ ዝኾነ ክፍልታት ናይ ህዝባዊ ግንባር እወ። ተወዚዕና። ሕጂ ኣብኡ ንሰርሕ ነይርና። ሽዑ ንስኽን ኣብ ምንታይ ተወዚዕክን? ኣብ ሕክምና። ኣብ ሕክምና። ሕክምና፣ እወ። ሕክምና፣ ሕክምና ማእቶትና እወ። ምውፋር ገለ ከዓ ሕጂ ኣብኣ ከዓ ንምዝላቕ ኮይኑ 78 ከዓ ጀልሃንቲ ኸድና። ንጀልሃንቲ፣ እወ። ጀልሃንቲ ካብ ደብዓት ንጀልሃንቲ ኸድና። እወ። ኣብ ጀልሃንቲ ከዓ ንቕመጥ ነይርና። ሕጂ ማእቶት ሕጂ ፋሕ ኣቢሎምና ከዓ ኣብ ጀልሃንቲ በቃ ዋላ ቦርት ሱዳን፣ ሰዋኪን፣ ሓጊግ፣ ኣብዚ ናትና ሓሊበት፣ ዓንበርበብ በቃ ፋሕ ኢልና ንሕና ሕጂ በይ በፂሕና ሕሽክብ። ሕሽክብ፣ እወ። ሕሽክብ ምውፋር ናይ ምሉእ ህዝባዊ ግንባር ናይ ምሉእ ውድብ ምውፋር ኣብኡ ምውፋር በፂሕና። ነይሩ። እዚ ምግብና ኣብኡ በፂሕና ኣብኡ ንሰርሕ ነይርና። ኣብኣ ኣብ ቅድሚ ሻድሻይ ወራር እንታይ ኣብ ቅድሚ ሻድሻይ 81 ዓማ ጠፍኡ ከሎ ሕጂ ንጀልሃንቲ ኣቲና። ንዓራርብ ኣቲና። ዓራርብ ኣቲና፣ ዓራርብ ኣቲና። ካብ ዓራርብ ሽዑ ንሕና ማእቶት ማእከላይ ሕክምና ኸድና። ማእከላይ ሕክምና ኸድና። ማእከላይ ሕክምና ስጋዕ ዝውዳእ ሻድሻይ ወራር ገለመለ ኩሉ ስጋዕ ሕጂ ኣብቲ ማእከላይ ሕክምና ናይ ውድብ ዝነበረሉ እንድዩ እቲ ዓራርብ። ኣብቲ ሆስፒታል ሕጂ እንታይ ክንሰርሓ ነይርክን ንስኽን እተን ከማኽን ደኣ መሰል ኣዴታትን? እወ። ክልተ ጉጅለ እንዲና ነይርና። እወ። ክልተ ጉጅለ ኢና ነይርና። ኣብ ዓራርብ ዝተሰርሐ ቅያ ብሓቂ ነዚ ክትፍሕሩ፣ ነዚ ክትፈልጡ፣ ነዚ ክትምርምሩ ምምፃእኩም ብጣዕሚ ኣነ ሕጉስቲ እየ። ሕጂ ኣብ ዓራርብ ናይ ምሉእ ሃገር ኤርትራ ናይ ምሉእ ውጉኣት ዝመፅዋ ዝነበሩ ቦታ እያ። ሕጂ መግቢ ዝገበርካ እንተገበርካ ኣይኣክልን እዩ። 11 ኩንታል ወዲ ዓከር። እወ። ሓንቲ ኩንታል ነቲ ወዲ ዓከር መላገቢት ተባሂላ ሰንኪትና ንሓድር ነይርና። ንሱ እንድሕሪ ውሒድና ሩዝ ነብስል፣ ቅጫ ፊኖ ንስንክት። ንሱ እንድሕሪ ውሒዱ፣ እወ። ድሕሪ ከይተደረዙ ተርፎ እንተነይሮም ንስንክት ቅጫ ሩዝ ነብስል ነይርና። በቃ ሃይላ ሕክምናና ምስ ተወድአ ምስ ተበለ ሕጂ የዕርፋ ደኺመን እየን ተባሂሉ እዩ። ንቦታና ንኸይድና ዓራርብ ከይድና። ሕራይ። ዓራርብ ካብ ዓራርብ ናበይ ከይድክን ማለት እዩ? ነባ ዓራርብ እንዲ ኩሉ እወ። ንቦታና ግን ከይድና እወ፣ ንገዛና። እወ፣ እወ። እምበር ተዋላት ማእከላይ ሕክምና ዓራርብ እዩ። ንቦታና ከይድና፣ ቦታና ከይድና ኣብኣ ዓሪፍና። ሻድሻይ ወራር ተወዲኡ መሊስና ንሕና ናህና ጋንታ ሕጂ ንባቁስ ከዓ 17 ዙርያ ካድር ዝመሃሩ ተጋደልቲ ካብ ድፋዕ ዝወረዱ ክንምግብ ከዓ ንባቁስ ከዓ ከይድና። ኣብ ባቁስ ከዓኒ ተምሃሮና ስጋዕ ተማሂሮም ዝውድኡ ዝምረቑ ከዓ ኣብኣ መጊብና ከዓኒ ንሶም ተማሂሮም ትምህርቶም ወዲኦም ቦታኦም ምስ ከዱ ንሕና ከዓ ቦታና መፂና። ቦታና መፂና፣ ኣብ ቦታና ቁሩብ ኣዕሪፍና ከዓ ኣነ ሕጂ እተን ገለገለ እኳ ተሪፈን እየን። ኣነ ግን ራብዓይ ርእሰይ ንሒሽክብ እንዳ ወዲ ርእሶ፣ እንዳ ወዲ ኤፍሬም ከዓ ንሒሽክብ ከይደ። ማእቶት። ማእቶት፣ እወ። እንዳ ወዲ ኤፍሬም ከይደ። እንዳ ወዲ ኤፍሬም ከዓ እዚ ኩሉ ጋሻ ናይ ወፃኢ፣ እዚ ኩሉ ክፍሊ ህዝቢ ናይ ከበሳ፣ እዚ ኩሉ ክፍሊ ህዝቢ ናይ ውሽጢ ሃገር ገለ መለቡ እዮም ዝመፁ። ነዛ ቴኖ ናይ ፀባ፣ እዛ ነዋሕ ቴኖ ናይ ፀባ ቡን ወዲእና ንውዕል ነርና እንተበልኩም ኣይትኣምኑንን። ሙሉእ መዓልቲ ክዳንና ዋላ ቅርኒብ ዓይንና እዩ ቡን ዝጨኑ። ቡን ክንቆሉ ኣጋይሽ ክንቅበል ኢና ዝዓርበና ነይሩ ፀሓይ። ምስ ናይ ሎሚ ጀነራል ስብሓት ኤፍሬም ማለት እዩ ዝኸውን ዘሎ ኣብ ሕሽክብ። እወ፣ ብቐረባ ብሓንሳብ ኣብኡ ነርኪ ማለት እዩ። ብሓቃ ምሳና በቃ ምሳና መፅእ። ተቐባሊት ጋሻ፣ እወ። የዕልል ምሳና ብሩኽ እንድዩ ምስኪናይ። ዓበይቲ ክፈቱ ሰብ ክፈቱ መዓት እንድዩ። ወዲ ኤፍሬም ዳ ሕጂ እዚ ባሎንጓ ከክንዲ ዝኸውን ባሎንጓ እንዲ ካብ ገለ የምፅኡልና እሞ ቁርሲ ክኸውን ኢልና ነብቁሎ፣ የብቁለሎም ኣብቁል የብሎ። ሕጂ ሰለስተ ኣለዋ ንምሳይ ኣብቁል ኣቢልና ነቕርበሎም። ገለ መለ ሕጂ ለሚድዎ ወዲ ኤፍሬም። ከም ገለ ስራሕ በርቲዕና ገለ እንድሕሪ ኣብ ኩር ኣቢልና ለቱ ለቱ እዩ ዝብለኒ። ለቱ ካብ ርዳ ረሲዕ እኩ ድዩ ረሲዕኪ የብለኒ። ከይትበልሳኻ ስራሕካ ይውዳእ ኣጋይሽካ ይውድኡ ተውሳኽና ገለ ንብሎ። በቃ ከምኣ ኢልና ሕጂ ደሓር ቅንይ ቅንይ ምስ በልና ቁሩብ ገለ 3 ወርሒ 4 ወርሒ ምስ ገበርኩ፣ ምስ ገበርና ለቱ በይንኺ ዲኺ ደኣ ክትቃለሲ መፂኺ ደኣ፣ በይንኺ ዲኺ መፂኺ ደኣ ይብለኒ። እንታይ በይነይ ደኣ፣ እንታይ በይነይ ኮይነ እየ ዝመፅእ ደኣ ኸ ንስኻስ ዘይትሓፍር። በዓል ቤተይ ኣለውኒ፣ ክልተ ደቂ ኣለዋኒ። እዋ ኢሉኒ፣ እዋ ኣበይ ኣለዋ? ኣቦአን እንዳ ሰብዓ እዩ፣ ኣብዚ ቀብርዎት ኣሎ፣ እንዳ ሕርሻ ናይ ሃደኦም። እንታይ ነይሩ ኣውቲስታ? ቀብርዎት ኣብ ሕርሻ። ኣብ ሕርሻ እዩ ኣብ ነይሩ። ሕርሻ። እዋ። ደቀይ ከዓ ሓንቲ 96 ኣላ፣ ሓንቲ 52 ኣላ፣ ሓንቲ ሓልሓል ኣላ፣ ሓንቲ እዚ ዛራ ኣላ፣ ገልጠም ኣላ ኢለዮ። እዋ። እንታይ ክትብል ኢሉኒ፣ እቲ ቦታታት ምስ ጠቐስኩሉ። እዋ። እስኪ ወረቐት ሃበኒ በል፣ ወረቐት ፅሒፍካ ሃበኒ ኣስማተን ሃድኦን ኢሉኒ። ካብ ሓይለን ሒዘ ስጋዕ ክፍለ ሰራዊተን ኩሉ ፅሒፈ ሂበዮ። እዋ። ሕጂ ምልክት ነይሩ ናቱ ብቲ ልዕሉ፣ ውሩይ ምስ ኣበሉ፣ ወይለከ ጉድ ረኺብና፣ እንታ ተቋፃፂራትና እምበር ኢሉኒ። እቲ ክስታዮም ኩሉ ፅሒፈ ምስ ሃብኩ። እዋ። ሕጂ ማይምነት ኣጥፊእኽን ኢኽን ነይርክን ማለት እዩ። ስድስቱ ኢልዎ፣ ብታ ልዕሊኡ ነይሩ ምልክት ናቱ። እባ ቅድሚ ኣቦአን ሕጂ፣ ኣቦአን ክሕክብ መፅእ ኣለኹ ብስራሕ ገለ ኢለዮስ፣ ኪድ በል ኣዕርፍ 10 መዓልቲ ገለ ኢሎም ሂቦሞ ተማሃዱ። ሕጂ መፂኡ፣ ከይመፀ ናባይ፣ እተን ደቀይ ከምፀን እሞ ሒዘላ ክኸይድ ክትርእየን ኢሉ ንድፋዕ ከይዱ። ሕጂ ከሊኦሞ። ንለምለም ሂቦማ፣ ነዚኣ ሂቦሞ፣ ሓንቲ 52 ነዚኣ ሂቦሞ። እዋ። ሂቦሞ፣ ኣብ ዛራ ሒዝዋ መፂኡ፣ ካብ ገልጠም ዝብልዎ ድፋዕ ወሪዶም፣ ኣብቲ ዛራ ምስ በፅሑ ሕጂ ተኹሲ ሰሚዓ ኩነታት ተላዒሉ ብድሕሪኣ ኣብቲ ቦታኣ። ባባ ኢላቶ፣ ኣይከይድን እየ ኣነ፣ ኪድ ንስኻ ኢላቶ። ዋዕ፣ በጃኻ እቲ ለምለም ጓለይ፣ ዋላ 5 መዓልቲ ርእያ መፂአ ተልኳስ ኣይስማዓን እዩ ዲኺ በጃኺ እንተበላ፣ ኖ፣ ኖ፣ በጃኻ ዝበሃል ነገር የለን፣ ኪድ ንስኻ፣ ቦታይ ክምለስ እየ ኣነ ኢላቶ። እዝነይ እንዳሰምዐ ኣነ ምሳኻ ከዕርፍ ኢለ ክኸይድ፣ ክኸይድ እየ ቦታ ኢላ ኣብያቶ ትምለስ ንሳ። ሕጂ ወረ ኣቦአን ርእይዎን መፂኡስ ከምዚ ኢሎሞ ነይሮም እዮም ከሊኦሞ። እታ ንእሽተይ እኳ ካብ ዛራ እያ ተመሊሳ ኣብያቶ፣ እታ ዓባይ ግን፣ ሕማቕ ኢና ዘለና፣ ድፋዕ ኣብ ተጠንቀቕ ኢና ዘለና ኢሎም ከሊኦሞ፣ ገዲፍዋ መፂኡ። ዋዕ ኢሉኒ፣ ዋዕ። ስድስቱ እንካ በል በዚኣ ጌርካ ደውል ተበሎ። ኩሉ በዓል ወዲ ኤፍሬም ዝዛረብዎን ዝገብርዎን ትሕቲ እግዚኣብሄር ሲ ዝጌር እዮም። ብሓቂ። ኣብ ክልተ መዓልታት ጠበስ ነታ ዝኸልእዎ። ንለምለም። መፅያትኪ? መፅያኒ። ድሕሪ ክንደይ ትራኸባ ኣለኽን ማለት እዩ ሽዑ? ካብ ዋይ፣ ትኸይድ? ሓያል ጌርና 83 ካብ ቤት ትምህርቲ ሰምራ ባዕላቶም ፈንፂጎም እንድዮም ከይዶም። ባዕላቶም ኣበዮም እዮም ከይዶም? ቤት ትምህርቲ ሰውራ እየን ክልቲኤን። እዋ። ቤት ትምህርቲ ሰውራ እየን ዓብየን። ፈንጢሰን እየን ሕጂ 83 ምስ ከደሲ ክንደይ ወደይ 84 ክንደይ ኣሎ? ክርስዕ ደልየ። ድሕሪ 4 ዓመት ድዩ 5 ዓመት ኢኽን ትራኸባ ዘለኽን? ንራኸብ ኣለና። እዋ። ጎቢዛ በቃ ንእሽተይ ቆልዓ እያ ከይዳ። እዋ። ጎቢዛ ገለ መፂኣ። ኣብ ተዋጋእ ሰራዊት ድያ ነይራ ንሳ ከ ድሕሪኡ፣ ድሕሪ ቤት ትምህርቲ ሰውራ? ሂዳ። ተዋጋእ ሰራዊት ነይራ። ደሓር መጺኣ ምስኣ እናዕለልና ገለ ሓደ መዓልቲ ውዒላ፣ ኣድያንታ ክልተ መዓልቲ፣ ንዚኣ ኸኣ፣ ነዛ ዓባይ ከኣ ሰዲዶማ ኸኣ፣ በርደቅ ከኣ ንሳ። ግደፎ በቃ ሓጎስ ኢሉ ምስኪናይ፣ መዓት ማስቲካ፣ መዓት ከረሜለ፣ መዓት ገለ ቴበን ሂቡ፣ እዚ ባትረን ገለ መለ ናብኡ ዘዝወደቐ ቀይሮ እንዳበለ 10 መዓልቲ ኣዕሪፍዋን። 10 መዓልቲ ኣዕሪፍዋን፣ በቃ ሕጂስ ይኣኽለና ኢለን ባዕለን ከይደን፣ ኣቦአን ከኣ መጺኡ። ኣቦአን ንቦትኡ፣ ንሰን ንቦትአን ከይደን፣ ኣነ ኸኣ ማእቶተይ ወዲኤ፣ ድሕሪ ዓመትን ገለን፣ ዳርጋ 2 ዓመት እምበር ጌርና፣ ንቦታይ ተመሊሰ። ኣብ ሕሽክብ። ካብ ሕሽክብ፣ እወ። ኣብ ሕሽክብ። ድሕሪ ሕሽክብ ከኣ ንብድሆ ከኣ እንዳ ስንኩላን ከኣ ከድና። እንዳ ስንኩላን? እንዳ ስንኩላን ከኣ ማእቶት ከድና። ኦ፣ መዓስ እዩ ነይሩ እዚ ሕጂ? 84። 84፣ እወ። 84። 85 እየ ከኣ ዝኸይድ ዘለኹ፣ ኣሰጋጊረዮ። እወ። 84 ንብድሆ ከድና። እወ። ካብ ብድሆ ምስ መጻና፣ ሕሽክብ 85 ከኣ ከይደ ኣለኹ ኣነ። ደሓን እየ። ከምዚ ኢልና። ኣብኡ ኣብቲ እንዳ ስንኩላን ከ እንታይ ነይሩ እቲ ንጥፈት? ንምግቦም። በቃ። ምግቢ እያ በቃ። እንጀራ ማይ ጸብሖም ገሎም ንገብረሎም። ንምግብ ኢና በቃ። ካልእ ፋብሪካ የብልናን። ከመይ ነይሩ ኣብኡ እስከ፣ ኣብኡ ትሪኦም ዝነበርኪ ስንኩላን ኣብ ኲናት ዝተወግኡ ስንኩላን እዮም ነይሮም። እወ። ከቢድ መውጋእቲ ዝነበሮም፣ እወ። ካብ ዓይንኺ ዘይፍለዩ፣ እስከ ኣዕልልና ብዛዕባኦም። እወ፣ ነርቭ ዘለዎም ኣለዉ፣ እወ። ማንዲብል ኣለዉ፣ ኣውደሚን ኣለዉ፣ ዓይነ ስውራን ኣለዉ። ኩሉ ኣሎ፣ ኩሉ። እቲ ዝለኸፈታ ዝኾነት ኩሎም ኣብኣ ኣለዉ፣ መሳኪን። እወ። ኩሉ እዩ ኣብኣ ዘሎ። እንታይ ንጥፈታት ኣካይዱ ነይሮም? እንታይ ንጥፈታት ኣካይዱ ነይሮም? ንስኽን ክትምግብኦም ከለኹም ንሶም? እዋ። እዚ ሳልሳይ ወራር ዝብለካ ዘለኹ ሕጂ ንሕና ክንስንክት ከለና፣ ጀሶ ዝገበረ ከምዚኣ ገይሩ ነዛ እግሩ ሓንቲ ከምዚኣ ገይሩ የሳፍሓ። እዋ። ከምዚኣ ገይሩ ሳፊሑ በዚኣ መቕሎ ኣላ ተኣጒዳ፣ በዚኣ ኣላ እታ ረንኮት ተኣጒዳ መቕሎ። በዚኣ ገይሩ ይሕግዘና። ሙሉእ ለይቲ ክስንክቱ ምሳና ይሓድሩ። ክራር ኣላ፣ ደርፊ ኣሎ፣ ሳዕሳዒት ኣሎ። በቃ ኩሉ ኣሎ፣ ንኩሉ ነማልኦ ምስኦም በቃ። እወ፣ ንኩሉ ኣይግድሰናን እዩ በቃ። ንኩሉ ነማልኦ። ተኣለዩ ኣብሉና፣ ሕጂ ተኣለዩ፣ ሕጂ ይኣኽለኩም፣ ካይትቕንዘዉ፣ ነርቨ ከይለዓለኩም ገለ መለ ንብሎም። ምንም፣ ንስኻትክን ጥራሕ ተኣለያ ክንብለክን ከለና ተኣለያ ኣለና። በቃ ንሕና ዋላ ሓንቲ ንኸውንና ይብሉና መሳኪን። በቃ ዳርጋ ፍርቂ ክስታዮም ምሳና ነይሮም። እዛ ቶሚን ከዓ እዚ ክቦን ቶሚን ኢና ንብሎ፣ እቲ ቆጠባና ነይሩ። እዋ፣ እዋ። ማኪና ትመጽእ ከላ ኣስቤዛና ከዓ ባዕልና ነራግፎ። እዛ መሸማዕ በዚኣ ሕንቕ ኣቢልና ድርቢ፣ ሕንቕ ኣቢልና ድርቢ፣ ሕንቕ ኣቢልና ድርቢ። መሸማዕ ባዕልኽን ትስከሙ ባዕልና ነይርክን? ተሰኪምና ነውርዶ። ኣብቲ ካብታ እንዳ መኪና ስንኩላን? እወ። እዋ። ባዕልና ነራግፎ ምስ ምሉእ ሓይልና ንኣሽቱ ስለ ዝነበርና። እዋ። ነናይ ክንደይ ይኸውን ነይሩ እቲ ትሽከምኦ ነበርክን መሻርፍ ሽዑ? ነናይ ክንደይ ይኸውን ነይሩ? እዋ። ነናይ ፍርቂ ኩንታል ገለ ዶ ኸውን እቲ መሸማዕ? እወ ኸውን። እቲ መሸማዕ እንድዩ፣ እዚ ናይ 50 ገለ መለ እንድዩ። እወ። እወ፣ ኸውን እወ። ንሽከሞ ነይርና። ኣደስና ነራግፍ፣ ዘይትና ነራግፍ፣ ሽኮርና ነራግፍ፣ ሓሪጭና ነራግፍ፣ ኩሉ ዝመጸና ኣስቤዛና ባዕልና ነራግፎ በቃ። ምስኡ ትምህርቲ ኣካዳሚ ገለ ንምሃር፣ ፖለቲካ ንምሃር ነይርና። ቀሊል ዘይኮነ ኣስተዋጽኦ እዩ። ዳርጋ ዕድሜኽን ፍርቅስ ካብ እግሪ ተጋደልቲ ከይተረፍክን ኢኽን እወ። ወዲእክንኦ። ወዲእናዮ። ምግዳል ዶ መሓሸ ካብኡ? ምግዳል ዶ መሓሸ? ዋይ፣ መሓሸና። መሓሸና። እዛ ጓለይሲ ዲዛይን ዝብልዎ ጎቦ ነይሩ። ከምዚኣ ኢልካ ኢኻ ትሪኣ። ከምዚኣ ኢልካ ኢኻ ትሪኣ። ሕጂ እንዳ 52 ድፋዕ እዩ ንሱ ሕጂ። ሕጂ ናብዛ ጓለይ እንዳ 96 ክንከይድ፣ በቃ ገዲፈዮም ይወጽእ እቲ ዓቐብ። ገዲፈዮም ቁልብ፣ ቁልብ፣ ቁልብ ኢለ ገዲፈዮም ይኸይድ፣ ይድይብ በቃ። እዋ። እዋ፣ ስምዒ እስኪ ማማ ኢላ ነዛ ንእሽተይ፣ ጨካን ኢኻ። እንታይ ትገብሪ እንዳ ኣዴታት ኮፍ ትብሊ ኣለኺ ኢላኒ። ካብዚኣ ከይድኪ በቃ ታዕሊም ክትኸዲ ኢላኒ። ሕጂ ሃይለ ተኺለ ዝብልዎ ነይሩ፣ ደቂ ኣምሓራ እኳ ነይሩ ምሳና፣ ይምትያሉ እንድዒ እምበር፣ ዓብ ሰብኣይ እዩ። ምሳና ነበረ እዩ። ምሳና እዩ ጉዕዞ ካብ ሱዳን ብሓደ ኢና ኣቲና። ሕጂ፣ ኣታይ ሃይለ ኣነስ ክኸይድ እየ ኢለዮ። ክኸይድ እየ በቃ፣ ቤተሰብ ኢና፣ ክኸይድ እየ ኣነስ በቃ፣ ክኸይድ እየ። እንታይ ክገብር እየ ኣብዚ በዓል ቤተይ በረኻ፣ ኣነ ኣብዚ ደቀይ በረኻ፣ በዓል ቤተይ በረኻስ ኣብዚ ከ እንታይ ኣለኒ ኣነ ክኸይድ እየ ኣነ ታዕሊም ክዕለም ክኸይድ እየ ገለ ኢለዮ። መን እዩ ነይሩ? መን እዩ ነይሩ? ሃይለ ተኺለ ብልዎ ነይሩ። ሃይለ ሓደ ተኺለ፣ ሰብኣይ ምሳና ኣብኡ ካብ ሱዳን ምሳና ዝኣተወ እዩ። ዳርጋ ቤተሰብና ኢኻ። ሕጂ ዋእ ከመይ እግርኺ ተሰበሪ፣ እተን ደቅኽስ ምምፃእ ክትከልእየን ኢሉኒ። ሕጂ ንሳ ተሰሚዓኒ። ኣዴና ኣላ ኢለን ሓደ ሓሙሽተ መዓልቲ ሽዱሽተ መዓልቲ መፅየን ከየዕርፋሲ ደቅኺ ገዲፍኪ ክትከዲ ኢሉኒ። እዋይ ሓቁ እዩ ግዲ ኢለ ኣማኒ ሰብ እምን ኣቢለዮ ተሪፈ በቃ እምበር ከይደ ነይረ። ታዕሊም ክዕለም ከይደ ነይረ። ተበጊሰ ነይረ። መሓሸን ናበይ ብዝኾነ። ደሓር ከ ካብቲ እንዳ ስንኩላን ከ? ካብ እንዳ ስንኩላን እንዳ ቦታና ተመሊስና እንጂ ቦታና ተጠሪፍና ካብ ቦታና ከዓ ንዒላ ባቡ ዝብልዎ ቦታ መፂና። ማይ ስኢና ብሽግር ማይ፣ ማይ ተወዲኡ ብሽግር ማይ ንዒላ ባቡ መፂና። ኣብ ዒላ ባቡ ንነብር ንነብር ነርና። ኣብኡ ማእቶት የለ ገለ የለ፣ ይብኡ ስእልካ ትመሃር ገለ እምበር ማእቶት ኣይነበረን ኣብኡ። ኣብዚ ክፍልታት ኣብዚ ናይ ዒምዳዳት ገለ መለ ገለ ከዳ ነይረን ገለ ቁሩብ እምበር ኣነ እዚ ወደይ እዛ ጓለይ ሽዑ እንድያ ሽዑ እንዲ ተወሊዱ ተወልደ። ሕጂ ንዕኡ ገዲፋትለይ ክትከይድ ንድፍዓ ትከይድ ኢላ ገዲፋቶ ምሳይ። ኣብ ሜዳ ቢላቶ ኣብ ሜዳ ኣብ ሜዳ ወሊዳቶ። ወሊዳቶ እወ። ሽዑ ንዓ ከምፅያትልኪ። እወ ንዓይ ኣምፅያትለይ ገዲፋቶ ክትከይድ ንድፍዓ። ኣብ ዘይሓሰበቶ እያ ጠኒሳቶ ነይራ። ዋላ ብጥንስታ ኣይዋይ ብክፉእ ጠፊኡ እኒሀ ሕማቕ ትምኒት። ክትኸይድ ትኸይድ ድፋዕ ትኣቱ ብክንደይ ተጠንቀቕ ሰትበል ኣብ 10 መዓልቲ ድያ ገለ ወሪዳ ካብ ድፋዕ ኣብያቶ። መፅያ ሕጂ ሂምበል እዩ ነይሩ እንዳ 17 ሂምበል ኣትያ ሂምበል ሓሪሳ ምስ ሓረሰት ሕጂ ወዲ ዓመት ምስ ኮነ ገዲፋትለይ ክትከይድ ምሳይ ከተላማምዶ ኢላ ምሳይ መፅያ ንዒላ ባቡ። ኣብ ዒላ ባቡ ሓያል ጌራ ምሳይ 2 ወርሒ ድያ ገለ ኮፍ ኢላ ኣብ መንጎኡ 90 ኮይኑ ናፅነት ኮይና ኣቲና። ምሳኺ ከላ። ኣቲና። ሕጂ ኣነ ብዙሕ ዕድል ኣይነበረንን፣ እቲ ኣምላኽ ኣይጋደፈንን እምበር ኣትየ ሓፍተይ ኣብዚ ሳን ፍራንቸስኮ ኣነ ብንእሽተይ መፅየ ከለኹ ዝመፀት ኣብዚ ነይራ። ሕጂ ሕማቕ ፀኒሐት እንዳሓሚማ ንዓኣ ከልዕል ገለመለ እምበር እዚ ውድብ ፅቡቅ ገይሩ እዩ ተቐቢልወን። ዕንጨይቲ መካይን ሂብወን፣ ሓፋሽ ይብልዎ ነይሩ ናይ ምውፋር ውድብ ሙሉእ በረኻ ወፊረን ክልተ ሰበይትን ሓንቲ ማኪና ድየን ሰለስተ ሰበይትን ሓንቲ ማኪና ዕንጨተን ወፊረን ገለመለአን ገዘአን ሰይረን ገለመለ በቃ ኩሉ ኣጥሒነን እየን። በቃ ኣነ ምስኣ ዕንክሊል ክብል ዋላ ሓንቲ ገዛ ትበሃል ኣይሰበርኩ ኣይበልኩ። ሕጂ በዓል ቤተይ እንዳ ዜና እዩ ነይሩ ሽዑ። ኣብ እንዳ ዜና ሕጂ ኣባላት እንዳ ዜና ኣብዚ እዚ መናሃርያ ኣብኡ ኣብቲ ናይ ሓደ ቤት ገዛውቲ ኣብኡ ሂቦሞም። ሕጂ ብኡ ገዛ ረኺብና ኢሉኒ። ኣብኣ 2 ዓመትና ኣይግበርና ኖረ ዓመት ዲና እንታ ገለ ኣብኣ ኮፍ ኢልና። ካብኣ ኣሰያስ ከዓ ዓዲ ዓድኽን ኪዳ ኢሉና። ዓዲ ዓድኽን ኪዳ ኣስመራ ንመን ክትከውን እያ? ዓዲ ዓድኽን ኪዳ በቃ ኣብ ከከባቢኽን ዘለዉ ተጋደልቲ መንበሪኽን ገዛ ክሰርሑልክን እዮም። 1000 ቅርሺ ከዓ መኸዲኽን ክተወሃባእኽን ገለ ኢሉና። ኣነ ከም ዝብለካ ፀገም ስለ ዝነበረና ኣይተኻፈልክዎን። ከምኡ ግን ኢሉና። ደሓር ግን ይምፃኣና ባዕሉ ተባሂሉ ኣኼባ በቃ ባዕሉ ይምፃኣና ካብ እዝኑ ንስምዓያ ኢልናዮ ነዞም ሓለፍትና ነዞም ናይ ማሕበራዊ ጉዳይ ይምፃኣና ባዕሉ ካብ ኣፉ ንስምዓያ ኢልናዮ። ሕራይ ኢሎም ነጊሮም መሳኪን ኣብ መን ሽሙ መፂና ኣብዚ ለሳለ ፕረዚደንት ድዩ? ለሳለ መፂና ኣሰያስ እወ መፂና እንታይ እዩ ድሌትክን ሕጂ ኢሉና። ድሌትክንስ እንታይ እዩ ሕጂ? እንታይ እዩ ድሌትክን? እንታይ ኢኽን ኮንክን ኢሉና። ኩሉ ረርእይትኡ ሂቡ ገለ ከምዞም ናይ ተጋደልቲ እዚ ናይ ጁባ ይገበረና ይብላ፣ ገለ ደሞዝ ይገበረና ይብላ፣ ገለ ብዙሕ መቸም ተዘሪቡ። ብዝኾነ እዋ ሕጂ ኣነ ከም ዝብለካ ብንእሽተይ ስለ ዝወፃኹ ዋላ ስድረይ ኣለዉ ድዮም የለውን ከማን ኣይፈልጥን ኣይነበሩን። ዕና ገዛና ደቂ ሓወቦ ወሪሾሞ በቃ ዓድና ትበሃል ስጋ ሕጂ ይከድኩዋን። ሕጂ እዋ ኣታ የማነ ኢለዮ ኣብዚኣ እሞ ኢለዮ ንሕናሲ ተወሳኽና 15 ዓመት 16 ዓመት ኣብ ስደት 16 17 ዓመት ኣብ ሳሕል ጌርናሲ እንዳመን ዕና ኢና ክንከፍት ሕጂ እንታይ ዕና ኣይኮነን ሰብ ኣይኮነን ዕናና ኣይፀንሐናን ዕናና ፈሪሑ እንዳ መን ኢና ክንኣቱ ይብል። ሕጂ ኣነ ርእይቶ ይህብ። እዚ የማነ ዒቃ ሽዑ፣ እቶም ሰባት ሓንሳብ፣ ሓንሳብ፣ ሓንሳብ። እዚኣ ተረሲዓ ዝጸንሐት ነጥቢኣ፣ ካብ ስደት ኣቲኽን ብዙሕ ዓመት ዝገበርክንን ካብ ኣስመራ ዝወጻኽንን ኣብዚ ፊት ቤት ፍርዲ ዘሎ በላሶ፣ ኣብኡ መጺኽን ሊስታ ክንረኣያ ኣስመራ ኢኽን ምቕማጥክን ይብለና። ዋይ ተመስገን። ኣራ ኢልና ሽዑ፣ እዚ በዓል ቤተይ ሽዑ ቅርደት እዩ ነይሩ። ማራ ተሻቒሉ ነይሩ፣ ዓዲ ዓድኹም ምስ በሉና ገለ። ከይድና ነጊርናዮ፣ ምስ ተወልደ ከይድና፣ ከምዚ ኢሉና ኢሳያስ፣ ቅሰን ደሓን ገለ ኢልናዮ መጺና፣ ንዓይ ኣብዚ ኣእትዮምኒ። ወደሓንኩም። ጽቡቕ እዩ። ሕጂ ንሻድሻይ ወራር ምልስ ክንብል ኢና። ሻድሻይ ወራር ናብኡ ክንምለስ ኢና። ቅድሚኡ፣ ቅድሚ ደሓን፣ ቅድሚ ሻድሻይ ወራር፣ ብዙሓት ስድራ ቤታት ነይረን እየን ኣብ ሜዳ። ኣበይ? ኣብ ሜዳ። እወ። ምሳኽን ማለት እዩ። እወ። ከምዚ ናትኩምሲ ብዙሓት ስድራ ቤታት፣ ካብ ዝተፈላለየ፣ ገሊኡ ካብ ስደት፣ ገሊኡ ካብ ማእከል ሃገር ብግፍዒ ናይ ጸላኢ ተሰዲዱ ናብኡ ድመጸ ነይሩ እዩ። ከመይ ከመይ እዩ? ካበይ ተኣኪቡ እቲ ሰብ ኣብኡ ዝነበረ? ቁሩብ ብዛዕባኡ እስከ ዕላና፣ ብዛዕባ እቲ ኣብኡ ዝነበረ ህይወት፣ መነባብሮ፣ ኩሉ። መነባብሮ ድዩ? እወ። መነባብሮ ደኣ ብጣዕሚ ጽቡቕ ኢና ነርና። ዋላ ሓንቲ ጥሜት ኣይነበረና። ክዳን ብረድኤት ብወጻእ መጸና። መግቢ መጸና። ሓጢኣት ዘረባ ዋላ ሓንቲ ጥሜት ትበሃል ኣይነበረና። ቴንዳ ከኣ ነይሩና። ቴንዳ፣ ኣብ ቴንዳ ሰለስተ ሰበይቲ ብሓንሳብ ንኸውን፣ ክልተ ሰበይቲ ብሓንሳብ ንኸውን። እንድሕሪ ስድራ ቆልዑ ዘይብልካ ኮንካ ዋላ ሰለስተ ኣርባዕተ ኣብ ሓደ ቴንዳ ክትከውን ትኽእል ኢኻ። ስድራ ቤት ዘለዎም ከኣ ኣብ ሓንቲ ቴንዳ፣ ፓኪስታን ዓቢ እቲ ቴንዳ፣ ክልተ ሰበይቲ ብሓንሳብ ይኾና። ገለመለ በቃ ኣንደርግራውንድ ነይሩና፣ ኣንደር ነይሩና፣ ኣንደር ንኣቱ ገለመለ ብጣዕሚ ጽቡቕ ነይርና። ረድኤት መጸና እዩ። እዋ። ዘይቲ መጸና፣ ሩዝ መጸና፣ ሽኮር መጸና። ብሓቂ ጽቡቕ ኢና ነይርና። ደድሕሪ ተጋደልቲ ምኻድ ክብደቱ ከመይ ትገልጽዮ? ኣብቲ እዋን እቲ ደድሕሪ ተጋደልቲ እንዳኸድክን ንጥፈታትክን ክተካይዳ ከለኽንስ ክብደቱስ ከመይ ነይሩ? ከቢድ ደኣ ብሓቂ ነይሩ እዩ። ሕጂ ንሕና ካብ ደብዓት ክንወጽእ ከለና ጀልሃንቲ ኸድና። ድሕሪ ሻድሻይ ወራር እዩ ሕጂ። ድሕሪ ሻድሻይ ወራር እዩ። እዋ። ቅድሚ ሻድሻይ ወራር እምበር። ቅድሚ ሻድሻይ ወራር። ቅድሚ ሻድሻይ ወራር፣ እዋ። እዋ። ሻድሻይ ወራር ኣብ ጀልሃንቲ ምስ ኣተና ይጀምር፣ 78። ከመይ ተብልኦም ነይርክን? ሻድሻይ ወራር ብዙሕ ምድላዋት እዩ ነይሩ። እዋ፣ እዋ። እዋ፣ ሂዳ። እዚ ቀመማዊ ጋዛት መድሃኒት ተዋሂብና፣ ማስኬራና ሰሪሕና፣ ፈሓምና ደቆሽና፣ መርፍእ ካብዚኣ ናብዚኣ ኢኽን ትወግዓ ኢልና፣ ማእከላይ ሕክምና መጺኡ ዓቢ ሓኪም መጺኡ ምሂሩና፣ ከምዚኣ ጌርክን ነዚኣ ትምጽኣ ኣብዚኣ ትወግዓኣ ኢሉና፣ መርፍእና ተዋሂብና። መዓት ምድላዋት፣ መዓት ምድላዋት፣ መዓት ምድላዋት በቃ፣ ሓደ ዝስሕቕ፣ ሓደ ዓይንኻ ኣዕውር ኣቢሉ ሓደ የዕንዝዘካ። ከምዚ ዕንዝዙ፣ ከምዚ ምዉት ኣንቅጽ የብለካ። ሓደ የንብዓካ ዓይንኻ። ገለ በቃ ሰለስተ ኣርባዕተ ከም ስርዓት ክትድርብዮ ከላ ፍሉጥ እዩ። እቲ ሓደ ቀጠልያ፣ እቲ ሓደ ጸሊም፣ እቲ ሓደ ሰማያዊ ዶ ገለ ዶ ኢሎም ምሂሮምና ነይሮም። ሽዑ ዳ ክትድርብዮ ከላ እቲ ቀመማዊ ጋዛት ክትጥቀም እዩ ተባሂሉ ዝተበረሉ። እዋ። ብኣምላኽ ግን ኣይተደርበየን። ኣብ ሓይልታት በዛ ጥሩቕሩቕ ዝብልዎ ቦታ በዚ በዓል ባቑስ ብኣ ተጀሚራ። ኣብኡ ኣብቲ እንዳ ህዝቢ ግን ደሓን እዩ ነይሩ። ኣባናስ ንዓይ ተተከፈና። ኣይ፣ እዋ። ደብዳባት ከ ነይሩ ዶ? ነፋሪት ተደብዲብና። 84፣ 84 ሓመዱ ንላዕሊ ገይራቶ ቦታና። ሕጂ ሰብ ዕረፍቲ ነይሮም። ባዶ ሓደ ቦታና እያ። ሰብ ዕረፍቲ ነይሮም። ቦታ እያ እታ ቦታ። ብዝመጻና መጺና ባዶ ሓደ፣ ባዶ ክልተ፣ ባዶ ሰለስተ እንዲና ነይርና። መዓስ ስጋዕ ሸሞንተ ድዩ ገለ ባዶታት ነይሩ እዩ። ህዝቢ መሊኡ እዩ ነይሩ። ሕጂ ንሕና ባዶ ሓደ ላዕሊ ኢና ነይርና። ሕጂ ገረዝግሄር ኣስመሮም፣ ኣስመሮም ገረዝግሄር ዝብልዎ ሓደ እንዳ ሓለዋ ሰውራ ሓላፊ ዝነበረ ሓደ ካብ ሓይልታት ይመጽኡ የማነ ብልዎ ኣብዚ ኣለዉ ስድራ ቤቱ። ኮታ ሰለስተ ድዮም ኣርባዕተ እዞም እንዳ ኣስመሮም ገረዝግሄር ዝብለካ ሕጂ ዕርፍቲ መጺኡ ነይሩ ኣስመሮም። ዕርፍቲ ነይሩ። ሰበይቱ ክትጽበቕ መዓት እያ፣ ክንደይ እያ ትኸውን መሓዙት ኢና። ጨጉሪ ርእሳ ኣብዚ ምስ በጽሐ በቃ ክትጽበቕ መዓት እያ እታ ሰበይቱ። ሕጂ እዞም እንዳ የማነ እዚኦም ምስ መጹ ሕጂ ዓመት ዓመት ብሓንሳብ እዮም የዕርፉ ነይሮም። ሕጂ ብታ ዓመት እቲኣ ተፈላለዮም እዚኦም ሕጂ የማነ ሕጂ ምስኪናይ ድሕሪት ይመፅእ። ድሕሪት መፂኡ ሕጂ እንዳ ኣስመሮም ከዓ ተብተብ ይብሉ። እሱ ቦትኡ ክኸይድ ንሳ ናባና ክትመፅእ ተብተብ ይብሉ። እዋእ ኣይትኸይድን ኢኻ ወዲ ረድሄር ሎሚ ፍፁም ኣይትኸይድን ኢኻ። ብሓንሳብ ክንውዕል ኢና ፅባሕ፣ ብሓንሳብ ክንሓድር ኢና፣ ሎሚ ክንሳዕ ክንሓድር ኢና፣ ኣይትኸይድን ኢኻ ይብሎ ሕጂ እዚ የማነ። እዋእ ኢልካ እወ ሕራይ ኢሉ፣ ሕራይ በል ኢሉ እንዳ ኣስመሮም ሕጂ ምኻዶም ይገድፍዋ። ምኻዶም ገዲፎማ ሕጂ ኣነ እንዳ ወዲ ኤፍሬም እየ ዘለኹ ሽዑ። ሕጂ ይገድፍዋ እዛ ምኻድ። ሕጂ ኣጣል ገለ መለ ከዓ ነጥሪ እንዲና፣ ሰብኡትና ክመፁና ደቅና ክመፁና ከለዉ እንዳበልና፣ ሕጂ ክንድዛ ትኸውን ጤል ሮምኬት ነይሩና፣ ክንዲ ገዛና ክኸውን ሮምኬት። እዛ ጤል ሕጂ ናይ እንዳ ኣስመሮም ኣብኣ ትኣቱ። ካብኣ እትው ኣቢሎም በቃ ንሕረዳ በሉ፣ ንሕረዳ ኢሎም ሓሪዶም ንዓኣ ፌስታ ገይሮም ንዓኣ እንዳበልዑ ከለዉ ንገርግስ ሕጂ ነዛ ሰይቲ ኣስመሮም እዛ መሓዛይ ተን ቴንዳና ናይ ዕርፍቲ ንኣሽቱ እየን። እተን ከበብቲ ንኣሽቱ እየን። ኣብቲ ኣፍ ደገ ኮይና ከምዚ ገይራ እንዳ ቡን እንዳቐለወት ሕጂ ሰዓት 4 ናይ ምሸት ይመፃ ነፈርቲ። ሕጂ ሰዓት 4 መፅየን፣ እዋይ ፅቡቕ ሽሩባ ሰበይቲሲ ቡን ክትከሽክሽ ሪኣ ኣለኹ ይብሎ እቲ ሓደ። እሞ ደርብየላ እንዶ እንተበሎ፣ ሓንቲ እንድያ፣ ሓንቲ እያ ዘላሃኒ ቡምባ፣ እንተሰሓትክዋ ከ ንኸይድ ጥራሕ ኢሎም ፅዒኖም ከይዶም። ከይዶም፣ ከይዶም፣ ከይደርበይዋ ከይዶም። ንግሆ ሰዓት 9 መፂኦም በሎ። ታሕቲ እንዳ ህዝቢ ገድፉ እንዳ ኣስመሮም ገረዝግሄር ኣርባዕቲኦም፣ ክልተ ደቆም፣ ክልተ ስድራ ቤት። እንዳ የማነ ጓሉን ንሱን ምስኪናይ። ስንኩላን ነይሮም። ካብ እንዳ ስንኩላን መፂኦም ኣብኡ ክሪኡና ከምዛ ኣዝማድ እንዲና ንሕና ንኸዶም ንሶም መፁና እዮም። በቃ ኣብኣ እንታይ እሞ ክትብልኻ ጠፊኦም ኩሎም ጠፊኦም ኣጥፊኣትና ሽዑ 84። 84 ውድእ ኣብላና። ኣብ ኩሉ ዓመት፣ ኣብዚ ኩሉ ዓመትና ሕማቕ ረኺብና ኣይንፈልጥን። ንፃዕርና ንምህላኽና ገለ እንተኾይኑ እምበር፣ መዓልታዊ መናብሮና ስራሕና እንተኾይኑ እምበር፣ ሽዓ ረኺብና ፀላኢ። በቃ ሕጂ ወዲ ኤፍሬም ኣይሰማዕኩን። ሕጂ ኣነ ነይረ ከም ደርበየት ቦታና ከም ደብደበት። ህትው ኢሉኒ እየ። ንሕናይ እንደ ደኣ ምሳና ክትዛወር ቦታኹም በፂሕካ ትመፅእ ይብለኒ። ዋ እንታይ ደልየ እዚ ሓዳረይ ከ ኢለ ኢለዮ። ኖ ደሓን በፂሕና ክንምለስ እንዲና ገለ ኢሉኒ። ሕራይ ኢለ ተኸድኩ። ከይደ በሊ ቦታኹም በፂሐ ገለ ኢሉኒ። ከምዚ ኢላ ሓደጋ ኣውሪዳሃልና እንድያ ነፋሪት ገለ ኢሉኒ። ከይደ በቃ ኣብታ ቦታይ ከይደ በፂሐ ቀቢፀ ንቦታይ ተመሊሰ። ብዙሕ ሰብ ዶ ተጎዲኡ ሽዑ? ብዙሕ ሰብ ዶ ተሃስዩ? ብዙሕ ሲቪል ሰብ ተሃስዩ? ተጎዲኡ። ኣብዚ ኣለዋኻስ ምስክነይቲ ሰትያ ቀለት ኣብ እዚ ኣለዋ። ምሳና ምሳይ እየን ከማን ኣብ ሓንቲ ኩርሲ ዝኣተና ካብ ሱዳን ምሳይ ዝኣተዋ እየን። ንሰን ጓለን ንሳ ተሃሪማ፣ እዛ ኢዳ እዚኣ ተሃሪማ፣ ኣብዚኣ ሓቒቓ ስቕ ኢላ ዓጽሚ እያ ጠልጠል ትብል ዘላ እምበር፣ ምኻዳ እኳ ምስ ቆሪጻ ሰብ ትሰዳ፣ ከምዚኣ እንዳለት በዚኣ ጥራሕ እያ መዋእላ ትነብር። ግን ንሳ ትርፋት ኣለዋ፣ ደሓን እያ፣ ደቃ ኣለዋኣ፣ ደቃ ኣልያ እየን እምበር፣ ኣብዚኣ ኣላ ተረፍ ኣየር። መለይ መለይ ሰብ ኣጥፊኦምና፣ ሽዑ ዳ ኣጥፊኦምና፣ ናይ ስንኩላን ነበሩ፣ ቤተሰቦም ክርእዩ ዝመጹ፣ ምስአን ተለኪሞም መሳኪን። ኣጥፋ ኣቢላና ሽዓ። እቲ ኣብኡ ዝነበረ ህዝቢ ሃገራውነቱ ከመይ ትርእዮ ኣደይ? ኣብቲ እቲ ሲቪል ህዝቢ ምሳኽን ዝነበረ ኣብኡሲ፣ ኣብቲ እዋን እቲስ ኣማራጺታት ነይርዎ ዶ? ንስደት ክኸይድ፣ ንዓዱ ክምለስ ይኽእል ነይሩ ዶ? ኣይነበረን። ኣይነበረን። ዝነበራና ሕጂ በዚ ደርቂ 84 ተወዲኡ እንዲ ነይሩ ዝደቡብ ብጥሜት። እወ፣ እወ። ሕጂ ሽዑ እዚ መንግስቲ፣ እዚ ውድብ ግፍፍ ኣቢሉ ምፅእወን። ክበልዓ ኢሉ። ክበልዓ ኢሉ ምፅእወን። ንሰን ሕጂ እታ ሓንቲ ጤል ዝገድፍኣ፣ እታ ሓንቲ ላም ዝገድፍኣ፣ እቲ ሓደ ብዕራይ ዝገድፍኦ ጥራሕ እምበር፣ ህይወተን ፅባሕ ንግሆ ምንታይ ወድቃ ፍፁም ኣይርደአንን እዩ በቃ። ምስ መፃ ሕጂ ነዞም ማሕበራዊ ጉዳይ ልቦም ኣጥፊአናሎም። ምለሱና፣ ምለሱና ዓድና፣ ምለሱና ዓድና። እዋ፣ ኣንቲ በጃኽን ክትከዳ ኢኽን። ፍፁም። እዋ፣ እሞ ንሕና ኣይኮናን ኣምፂናክን፣ ንሕና ኢድ የብልናን ምሳኽን። ነቲ ኢድ ዘለዎ ፀውዓልና፣ ንገሩልና፣ ክንከይድ ኢና ንሕና። ኣይንውዕል፣ ኣይንሓድር፣ ኣይንነብር ናብዚኣ። ሓንቲ ጤለይ ገዲፈ እየ ትብል፣ ሓንቲ ብዕራይ ክጓሰ ቆልዓ ገዲፈ እየ ትብል፣ ሓንቲ ገለ ትብል፣ ክንከይድ ኢና ዓድና፣ በቃ ምለሱና። እዋ፣ ኣንታ በጃኽን፣ ፍፁም። ፀውዕልና፣ ዘምፃና ኣካል ፀውዕልና። ፀዊዖም ምስኪናይ፣ ተፀዊዑ መፂኡ። ተፀዊዑ መፂኡ፣ ዓድና ስደደና ኢለንኦ። እንታይ ትገብራ ዓደን፣ ዓደን ገዲፈን እንድየን ምሳኽን እንድየን ብፀትክን። ውጉኣት ደቀንን ሰብኡተንን ህዝበንን ዝምግባ፣ ደድሕሪ ደቀን ክጎያ ዝውዕላ ዘለዋ፣ ደድሕሪ ሓዳረን ክጎያ ዝውዕላ ዘለዋ ከማኽን እንድየን። ባዕለን ይፍለጣ። ኣይንውዕል ኣይንሓድር በቃ። ስደደና፣ ስደደና በቃ። በል ኣይትኸዳንኽን ኢልወን። ኣይትኸዳንኽን። ሎሚ ትኸዳ፣ ጽባሕ ኣይትኸዳ። ንዓኽን ክንሰድድ ክንብል ንኸፍቶ ድፋዕ የለን፣ ንኸፍሎ ህይወት ከኣ የለን። ኣይትኸዳንኽን። ብልዓ ስተያ። ደሓር ግን ቀስ ብቐስ እቲ ኢልወን ከይዱ። እወ። ኢልወን ከይዱ። ተረዲእወን ዶ? ኣሰያስ ከምኡ ኢልወን ከይዱ። እወ። ደሓር ኣምጻ ኣቢሉ ብሱዳን ዝደልያ ብሱዳን፣ ብገለ ዝኸዳ ብገለ ስድድ ኣቢሉ ናብ ዝላ ሕጂ ሰይቲ ዕቑባ ይብልዋ ምስአን ዝነበረት እያ። ሰብኣያ ሓኪም እዩ ነይሩ። ከለ ይዋሳእ ምሳና ተሪፋ ኣላ ኣብዚኣ። እምበር ንሰን ነይረን ክኸይድ ዝብላ እምበር ኣይነበረን። ተወሳኽና ቀልብና ልብና ኣብቲ ክፍልታት፣ ኣብቲ ቦታና ዝነበረ ክፍልታት ኣብኡ ማእቶት ከማን ኣይንፈቱን። ርሕቕ ኢልና በቃ ምስኦም ክንስሕቕ፣ ንዕኦም ክንርኢ ጥራሕ እዩ ባህግና በቃ። ምስቶም ተጋደልቲ። ፈጺምካ። እወ፣ ምስ ውጉኣት ሓይልታት ዘለዎ ውጉኣት ሕክምና ገለመለ እምበር ኣብዚ እንዳ ኣቦታት ነይሮም ኣብኡ ሕጂ ከም ትብሎ ዘለኻ መሳኪን ሓፋሽ ውድባት ዝነበሩ፣ ከምኡ መራሕቲ ጉጅለታት ዝነበሩ፣ መራሕቲ መሳርዕ ዝነበሩ፣ ኮታ ኣብቲ ውድብ ኢድ ዝነበሮም መዓት ኣቦታት ነይሮም ኣብኡ ምሳና ሕጂ። ተዓቒቦም፣ እወ። እወ፣ ሕጂ ንሶም ብኣና ይምገቡ ነይሮም። ሕጂ ብኣ ከይትበጽሓና ጸሎት ንገብር ነርና ገሌና። ሕጂ እተን ቁሩብ ብዕድመ ድፍእ ዝበላ ገለመለ፣ ገለ ኣብኡ ይሰድሎም ይምገቡ ነይሮም። እምበር ፈጺምካ፣ ፈጺምካ፣ ዋ፣ ከምኡታት እሞ ኸኣ የለን። ንዓደይ እሞ ኸኣ የለን በቃ። ሕጂ ኣነ እዚ ኣስመራ ምስ ተታሕዘትሲ፣ ዋላ ዓዲ ዘለና ኮይኑ ኣይስምዓናን እዩ። ኣነ ብነብሰይሲ ሓቀ፣ ሕጂ፣ ኣስካሉ ወልዱ ዝብልዋ ኣብዛ ንሳ ሕጂ ነፍዕ መዓት እያ፣ ናይ ዞባና እያ ነይራ። ሕጂ እዚ ዞባና በበይንና ኢና ነይርና። ሕጂ ሰዓት 3 2 ገለ ኸውን፣ ጽባሕ ሰዓት 1 ኣስመራ ክንከይድ ኢና። ቀልጥፊ ርእስኺ ተቆነኒ፣ ክዳንኪ ሕጸቢ ኢላ ክትብለና ሓንቲ መጽያ። እወ፣ ኣመጻጽኣኽን እውን ብዕድመ እዩ ነይሩ መስለኒ። ድሕሪ ናጽነት? ድሕሪ ናጽነት ሲ፣ ኣበይ ክን ነይርክን እሞ ናጽነት መጀመርታ ደሓን ዕላና? ናጽነት ክኸውን ከሎስ መጀመርታ ኣበይ ነይርክን ንስኽን? ዒላ ባቡ ነይርና። ኣብ ዒላ ባቡ ነይርክን። ዒላ ባቡ ነይርና። እወ። ናጽነት ኣስመራ ትተሓዝ ከላ እወ። ዒላ ባቡ ነይርና። ሽዑ ከመይ ነይሩ እቲ ናጽነት ኮይኑ ምስ ተባህለ እቲ እንታይ ህዝቢ? ክብለካ እየ? እወ። ኣይ ናይ ተኹሲ እዩ፣ ኣይ ናይ ከቢድ ብረት እዩ፣ ኣይ ናይ ሆሆ እዩ በቃ። ብታሕጓስ በቃ ክመወደሊ ሰብ። ሰብ፣ እወ። ሕጂ እዚ ተኹሲ ብበዓል ሂምበል ገለመለ ድም ይብል እዋ። ኣንታ ኣትዮምና ድዮም እንታይ እዩ ጉዱ? ከይሰማዕና እየ። እንታይ እዩ ጉዱ? እንተ ኣትዮምና ዶ ክደነና? እንታይ ተኹሲ እዩ ዝትኮስ ዘሎ? እዚ ከላኪናት በቃ ኣብ ተኽልታት ዘለዉ ተረው ኣንቲ ገለስ ኣላ እንዳበልና ሽዑ ኣብዚ ቦታና ታው፣ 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 ታው የብሉ። ዋ፣ ኣንተ እንታይ እዩ? ኣስመራ ተታሒዛ፣ ናጽነት ኮይኑ፣ ኣስመራ ተታሒዛ። ዋ፣ ኢለከ። ኣንታ ኣምላኽ ተመስገን። ኣስመራ ብሓቂ ተታሒዛ፣ ተታሒዛ፣ በቃ ኣስመራ ኸላስ ተታሒዛ። ዋይ ተመስገን ኢልና ተሓጒስና በቃ፣ ሕጂ ሓጎስና ረሲዕና፣ ከም ቀደምና ሱቕ ኢልና ስታይና እንዳገበርና፣ ሕላልና ሓዳርና እንዳገበርና፣ እዛ ኣስካሉ ልእኽ ኣቢላ ኣስመራ ክንከይድ ኢና ጽባሕ፣ ቀልጥፊ ተዳለዊ ኢላትኪ እያ ትብል ሓንቲ ትልእኸለይ። ዋይ፣ በዓል ቤተይ ከኣ ዕረፍቲ ኢሉ ሽዑ መጺኡ ነይሩ። ምሳኺ እዩ ዘለዎ። ዕረፍቲ ሂቦሞ ከይዶም እንዳ ዜናሲ መጺኡ። ሕጂ 30 ቅርሺ ከኣ ነይረንኦም ናይ ዕረፍቲ። እተን 30 ቅርሺ ከኣ ኣስመራ መጺኻ ውሰደን ኢሎሞ። ሽዑ እቲ 30 ቅርሺ መዓት እዩ ነይሩ። እወ። ሕጂ መጺኡ ኣይነገረንን ነይሩ። ሕጂ እንታይ ደኣ ኢላኪ ከይደ ሓቲተያ። ኣንቲ ኣስካሉ፣ እንታይ እያ ትብልኒ ዘለኺ ኢላ። እዋይ ጓል ማንዘል ማዕረይ፣ ጻማና እንዲ ፈጢሩልና። እንታይ ትገብሪ ዳ መጺኺ ትብለኒ። ክሓተኪ፣ እንታይ ትሓትኒ? እንታይ ክንገብር ዳ ኣስመራ ክንከይድ? ኣስመራ ተታሒዛ እንድያ። እሞ እንታይ ክንገብር ክንከይድ እንታይ ኣለና ኣስመራ ደኣ? እዋ፣ ናይ ብልብኺ ድኺ? ናይ ብለይ በይዎ ኣስመራ ደኣ እሞ እንታይ ኣለና ኣንቲ ጓል ወልዱ ማዕረይ? ፈሪሄ በቃ እንድዒ። ማይ ኮይኑ ነብሰይ። ሕጂ በል ኣስመራ ክንከይድ ኢና። 1 መስከረም ኣስመራ ክንውዕል ኢና፣ መበረቕታ ኣብዚ ኣስመራ ውዕል እዩ 1 መስከረም። ውድብ እዩ ዕድመ ገይርልክን። እወ፣ መን መን ውድብ ናይ ቀደም፣ ናይ ቀደም ስደድወን፣ ኣዳልወን። ካብተን ገዳይም። ኣዳልወን፣ እተን ናይ ቀደም፣ ናይ ቀደም ኩለን ስደድወን ኢሉ ውድብ ይነግረን ነዘን ሓለፍትና። ካብኣ ዋይ ሕራይ በሊ ኢለ፣ ቁሩብ እዋን ዝመጻ ነይረን ኣብኡ ካብ ዝደቡብ ገለ፣ "እንቲ ምንያ?" ኢለ፣ "ከምዚ እንድየ ደኣ ተባሂለ እሞ፣ ርእሰይ እንቆንን ኢለ። ዋ፣ እወ። ወይ ታታኒ እንታይ ክትብል ዘለኺ? ኣስመራ ክንከይድ። ሕራይ፣ ናይ ሽረቦ መሊእኪ ዘይቲ ምጽእ በሊ ኢላሃኒ። ምሸት እዩ። ኸይደ ተቖኒነ። ኽዳነይ ሕጽብጽብ ኣቢለ ሓዲረ። ሰዓት 1 መካይን መጽየን፣ ማርቸዲሳት መጽየን ተበጊስና። ኣበይ ቦታ ኢና ወደይ እንድዒ ገለ ሓዲርና። ንጽባሒቱ ኣስመራ ኣቲና። ኣስመራ ኣበይ የእትውና? ኣብዚ ኦሮታ፣ ኣብዚ ኦሮታ ሕክምና የእትውና። መካነ ህይወት። እዎ፣ መካነ ህይወት ኣእትዮምና። መካነ ህይወት ኣእትዮምና። ናቶም መዘናግዒ ገለ ዝነበረ ይመስለኒ፣ ሆል እዩ። እቲ ሳሎኖም ገለ መለኦም ገለኦም እዚ ልኪ ክንዲ ዝዓበ መሰበኒ ገለ መለ እዩ ዝኸውን። በቃ ከም ገለ ኮይና ኣብኡ ኣቲና በቃ ኣብኡ ኮፍ ኢልና ከለና ሕጂ እዚ በዓል ቤተይን እዚ ፍጹም ገብራይ እዛ ናይ ባጽዕ ዝሰኣለ ኸኣ ንስኻ ወዲ ጓል ሓትነ እዩ። እዋ፣ ሰኣላይ። እሱ ኸኣ ምሳና መጺኡ። ሕጂ ናብዚ ሓፍተይ ከይዶም፣ ሓፍተይ ነይራ ኣብዚ ሳን ፍራንቸስኮ። ንሳ ሕጂ ሓፍተይ ደኣ በላ ትብሎም ከይዶም ክልቲኦም። ምስ ኣበይ ኣላ ደኣ ሓፍተይ? እዚ ሰብኣይ ሓፍትኺ ኢልዋ እቲ ፍጹም። እሞ በይ ደኣ ኣላ እቲ ሓፍተይ ገዲፍካ መጺኻ ኢላቶ። ኣንቲ ገደፍክዋን ኣበላ ደኣ መጺኣ ኣላ። እንተ ትመጽእ ደኣ ምሳኹም ዘይትመጽእ። ኣንቲ መጺኣ ኣላ፣ ንሕና ምሳና ኢድ የብላን ንሳ፣ ንሕና ነብስና ወኪልና ኢና መጺና። ንሳተን ግን ባዕሉ ውድብ ይምጽእዎን ኣበይ ከም ዘእተወን ኣይንፈልጥን እምበር መጺኣ ኣላ። ጅሆ ትመጸኪ ኢላ ሓዲራ ትመጸኪ እያ እተልዋ ፈጺማ ኣይኣመነቶምን። ሕጂ ሓፍተይ ከኣ ነይራ በዚ፣ ጓል ሓፍተይ ከኣ በዚ ነይራ። ሓንቲ ሪሻ ንብልዋ፣ ሓንቲ ብዝኾነ ክልተ ነይረን ምሳና፣ ለምለም እብልዋ፣ ሓንቲ ጓል ህንጻ፣ ሓንቲ ከኣ ሪሻ ንብልዋ መጽየን። እወይ ጓል መሃንዘል ማዕረይ መጺኺ ዲኺ ይብላኒ። መጽየን ኣብቲ ቦታና። እወ መጽየ። እሞ ሓንቲ ቤተሰብኪ እንድያ ደኣ ትደልየኪ ነይራ። ኣብዚ ትራቮሎ፣ ኣብቲ ገዛ እንዳ ዓለበይ ተኻርያ ኣላ። ሓንቲ ቀረባ ዘመድኪ እያ ትብለኒ። እዋ፣ እወ። እዋ፣ እሞ እንታይ ደኣ ክገብር እየ? ደሓን ምስኣ ትኸዲ። እሞ ሪሻን ተርእይኒ ዲኺ ገለ ኢለያ። ዋ ርእየክዎ ምሳይ ጥቓይ ጥቓ እንዲ ምሽቲ እንዳ ሓምተይ እየ ኣነ። ርእየኪ ንዕና ገለ ኢልሃኒ። ምስኣ እዛ ሳንጣይ ኣልዒለ እንዳኸድኩ ኣብቲ ኣፍ ደገ ሕጂ ነታ ጓል ህንጻ ትግራወይቲ እያ ኣዲኣ። ቆልዓ እኽልቲ ቆልዓ ኣብቲ ኣፍ ደገ ትጸንሓና። ኣንቲ ማዕረይ ኣብዚ ገዛኹም ደኣ እንዳመን ኣለዉ እንተልኳ እንዳበይ ስዩም፣ ስዩም ባህታ፣ ማዕረ በዓ ዓዶም፣ ኣደይ ገነት ሽማ ሰበይቶም ትብለኒ። እዋይ ሪሻን ጓል ሓፍተይ እንድያ ደኣ ኪደ እወ። ንዒ በለ ንእቶ ኢልና ኣብኡ ኣቲና። ኣቲና ኣብኡ ብኽያትን ሰሓቕን ገለ ኮይኑ በቃ ኣብኡ ገዓት ግዒት ኣብሊዓትና። ገዓትና በሊዕና ሃንሱ ከላ ዶ ተልኳ እወ ኣላ። ሕጂ ዕርፊ ጽባሕ ትኸዲ ትብለኒ። እዋ ጽባሕ ብስራሕ እየ መጽየ ዘለኹ። ክንከይድ ኢና ንግሆ ሰዓት 7 ክንከይድ ኢና። ንዕናይ ጥራሕ ውሰድኒ። ብድምፂ ሓፋሽ እውን ፅዋዕኩም ኢና ኢሎምና እዮም። ንዕናይ ጥራሕ ውሰድኒ ኢለያ። ከይድና ወደይ ምስዛ ሓፍተይ ተራኺብና ኣብኡ ሓዲርና። ንግሆ ሰዓት 7 ኣበይ ተራኸቡ ኢሎምና? ኣብዚ ሕጂ ናይዘን ኣውቶቡሳት ዘሎ ቀይሕ ባሕሪ። እዋ፣ እዋ። ኣብኡ ተኣኪብና። ጣሃዝ። ኣብኡ ተኣኪብና ንባሕቲ መስከረም። እዋ። ባሕቲ መስከረም ከይድና ኣብኡ በዓልና እዚ 1 መስከረም ኣብዒልና ነናብ ቦታኹም ቤተሰብ ዘለዎ ብቕሩብ መዓልቲ ቤት ቤተሰቡ፣ ቤተሰብ ዘይብሉ ከዓኒ ነናብ ቦትኡ ይብለና ከዓ ብድምፂ ሓፋሽ። እዋ። እዋ፣ እወ። ሕራይ ኢልና ሽዑ ምስዛ ሓፍተይ ኣብኣ ኮፍ ኢልና ቀኒና ኣብኣ በጊዕ ሓሪዳሃልና ገለመለ ሕክምና ገለመለ ርኢናያ። ኣብኡ ንቦታና ተመሊስና፣ ንሳሕልና ተመሊስና። ተመሊስና ንሳሕልና፣ ካብ ሳሕል ሽዑ ጠርኒፍና ኣቲና። ኪኖቲ ንተጋደልቲ ንውጉኣት ካልእ እንተካይድኦ ዝነበርክን ንጥፈታት እንታይ ንጥፈታት ተካይዱ ነይርኩም ካልእ? ኣካዳሚ ንምሃር። ኣካዳሚ። ፖለቲካ ንምሃር። እዋ። እዋ፣ ንምሃር ተምሃራይ እዮም ዝብሉና፣ ሓጢኣት ዘረባ። እዋ። ተምሃራይ ሽምክን ፍለጣ እዮም ዝብሉና ነይሮም። ንሕና ግን ሓጢኣት ዘረባ እታ ኮፍ ኣይንፈትዋን ኢና ኣብኣ። ክንከይድ ጥራሕ ማእቶት። ማእቶት፣ እዋ። ማእቶት ክንከይድ። እምበር ዋላ ክንደይ በጺሕኺ ትምህርቲ ሕጂ ኣደ? እዋ፣ ትምህርቲ ደኣ ሳልሳይ በጺሐ ነይረ በሎም ረሲዕናዮ እንዶ። እዋ። እዋ። ፖለቲካ ኸኣ ደኣክል ተቐሲሙ እዩ። እዋ፣ ፖለቲካ ንምሃር ነይርና። እዋ፣ እንታይ ደኣ ንምሃር ነይርና። ካልእ ኣብቲ ሲቪል ሰብ ኣብኡ ዝነበረ ውዳበታት ባህሊ ነይሩ ንሰምዕ። ካልእ ናይ ገዛእ ርእሱ ሕክምናታት እውን ነይርዎ በሃል። ከመይ ነይሩ እስከ እቲ ቅርጺ ናይቲ ኣብኡ ዝነበረ ሕክምና? ሕብረተሰብ? እዋ። እቲ ሕክምናና ንረኣየሉ ገለ? እዋ። ጽቡቕ። ባህሊ ኸ? ባህሊ። ባህሊ ኸኣ ነይሩ? ባህሊ ነይሩ። ናትክን፣ ባህሊ ነይሩ። ናትክን ባዕልኽን ደቆምክንኦ? እወ፣ እወ፣ እወ። ባህሊ ነይሩ። ባህሊ እዘን ባና ሓርነት ኣብኡ እየን ኣቑመንኦ ባህሊ። እዋ። ባህሊ ዋላ ኣነ ሓጥያት ዘረባ መጀመርታ ኣይጠዓመንን፣ ሓሚመ ተጸሊኒ ገለ ኸዓ ጸኒሐያ እምበር ዝግባ ብልዋ ጓል ባሻይ ኣላ ኣብዚ ከተማ። እዋ። ንሳ መጽያ ባህሊ ክንጅምር ኢና ሕጂ ባህሊ ትኣትዎ ገለ ኢላኒ፣ ግን ኣጋጣሚ ጥዕኹም ጸኒሐያ ኣነ ኣይኣተኹን እምበር ሽዑ ዝኣተዋ እየን እዚኣተን። እዚ ሱዳን፣ ገረግር ሱዳን ዝበሃል ቦታ እዋ። ከይድና፣ ገረግር ሱዳን ዝበሃል ቦታ ከይድና ኣብኡ ሽዑ እዘን ባህሊ ኣብኡ እየን ክመስለኒ ቆይመን፣ ጌጋ ክልኣለይ እምበር ኣብኡ እዋ። ኣብኡ እየን ወረ መስለኒ። ኣብዚ ሙዚቃ ገለመለ እንዳ ስንኩላን ዓራርብ ከለና እየን ጀሚረንኦ። ትምህርቲ እዋ። እዋ፣ መሃራ። ተማሂረን እየን፣ ተማሂረን እየን። ኣካዳሚ መሃራ ነይረን፣ ኣካዳሚ ሙዚቃ። መሃራ ነይረን። ካልእ እንታይ ይመሃር ነይሩ እቲ ሰብ? ካልእ እንታይ ትምህርትታት ነይሩ ብዘይካ ኣካዳሚ? ፖለቲካ ከዓ ንምሃር ነርና። እሰን ክልቲአን ኣካዳሚ፣ እየን እወ፣ ነይረን። ንምሃር ነርና። ምስኡ ምስቲ ስራሕ ምስቲ ማእቶት፣ ብዙሕ ኮፍ ኣይንብልን። እዚ ወርወር ንወፍር፣ ገዳይም ንወፍር። ገዳይም ዝብሎ ኣሎ፣ ኣግራብ፣ መዓት ኣግራብ ዘለዎ ኣውሊዕ፣ ጽሕዲ፣ ገለመለ ኣብኡ ንኸይድ። ኣብኡ ከይድና ወርወር ተሰኪምና ንኣቱ። ወርወር ተሰኪምና ሓንቲ ሰበይቲ ካብዚ ናብቲ፣ ሓንቲ ብድሕሪት ሓንቲ ብቕድሚት ኮይንና ተሰኪምና ወርወር ነምጽእ። እዘን ባና ሓርነት ገዛ ኣይነበረንን። እዘን ባህሊ ብኸምኡ ኣምጺና ገዛ ሰሪሕናለን። ተሰሪሕዎን ገዛ ሰሪሖምለን። ተሰሪሕዎን። ወርወር ኣምጺና ገዳይም ወፊርና። እምኒ ንስከም፣ ኣብ ሕቖና እምኒ ንስከም፣ ስቴጅ ንሰርሕ። ኣብ ጀልሃንቲ ሕጂ ነዚ ኩሉ ህዝቢ ኣኼባ ክኸውን ከሎ፣ ነዚ ኩሉ ህዝቢ ኮፍ ዘብል ስቴጅ ሰሪሕና። ከክንድዚ ዝኸውን ትእመን፣ ረቀቕቲ እምበር፣ ከክንድዚ ዝኸውን እምኒ። ድግድጊት ሕቖና ተዓጢቕና፣ በቃ እንዳምጻና ስቴጅ ንሰርሕ። ባኡ እቲ ኩሉ ዓይነት ንጥፈታት እዩ ዝካየድ ነይሩ። እወ። ድኻም ነይርዎ፣ እወ፣ ድኻም ሃልኪ ነይርዎ፣ እወ፣ ሂዳ፣ ሃልኪ ጻዕቂ ነይርዎ። ነይርዎ። እወ። እንታይ እዩ፣ ካበይ ዝመጽእ ነይሩ እቲ ሓይሊ? ነዚ ኩሉ ክትከዶ? ድሌት በቃ። እቲ ድሌት እዩ። ብዘይካ ድሌት ካልእ ዋላ ሓንቲ የለን። ድሌት እንድሕር ኢልዩ ዝጽግመካ ነገር ዋላ ሓንቲ የለን ብሓቂ። ሓቂ። ድሌት እንዳኣሉ ደኣ፣ ሃገር ኣምጺእና እምበር፣ ዝኸደ ሰብ ሕሲሲ እንተዝብል፣ ዝኸደ ሰብ ኣነስ ኣይጋደልን እንተዝብል፣ ሓደ ክልተ፣ ድሕሪ ከም ገለ ኢሎም ሕጂ፣ ኣብዚ ማእቶት ገለ እዚ፣ ድኽምክም። ክስታይ ይገብሩ፣ ቆልዎ ስርናይ ገለ መለ ቆልዮም ገለ ምሽ፣ ምዝንጋዕ ገለ ገለ መለ ይገብሩ። ሕጂ ብድራማ ገለ መለ የርእይዎም። ሕጂ ንስኹም ክልቴኹም ሕጂ ትጓናፈጡ ብዘይትጠቅም ተጋደልቲ ኢኹም። ተጓናፊጥኩም ሕጂ፣ እዋእ፣ እንታይ ከምዚኣን ከምዚኣን ተባሂልና እንዲና እሞ ዘይንገድፋ ኢልኩም ክልቴኹም ከድኩም ትርድእ ተብሉ። ምርዳእ ፈውሳ። ተረዳዲእኩም በቃ ስራሕኩም ኣብ መገድኹም ትኸዱ። ተቐይመ እየ ተባኢሰ እየ መጀመርታ ሳልሳይ ወራር ውጉኣት ምስ ኣተውናሲ ሕጂ፣ መጀመርታ መፂኦምናሲ እዋይ ውጉኣት መፂኦም፣ እዋይ ውጉኣት መፂኦም ኢልና እዛ ናይ ጥሩቕሩቕ ክስታይ ዝደርበየላ ፀላኢ ብኣ መፂኦምና። ሕጂ መፂኦምስ በቃ ውፅእ ውፅእ ኢሎም ካብዛ ገረብስ ክበኣሱ በቃ እንታይ ከም ዝኾኑ እንድዕዲ እዮም። ክበኣሱ ጅምር ኣቢሎማ ርእይ ምስ ኣበልናዮም፣ ወይ ኣብርሀት፣ ወይ በኣሱ ኣለዉ ገለ ኢልና። ውጉኣት እዮም ክልቲኦም። ድሓር ንሕና ገለ ክስታይ ካይኮኑ ከይስምዖም ገለ ኢልና ምልስ ኢልና። ድሓር ምስ ኣተዉ ንምለሶም ገለ ኢልና። ክንከይድ ዶ ገለ መለ ኢልና ግልብጥ ኢሎም ኣብኣ ከለዉ ባዕሎም ተረዳዲኦማ። ግዲ ኮይኖም ከይከድናዮም ገዲፎማ በቃ ሰባት። ንዓና ምስ ረኣዩ ሰንቢዶም ተመሊሶም በቃ። ሕጂሲ መድሃኒቱ እዚ እዩ ነይሩ፣ ድሌት ነይሩ። ተባኢስካ ተቐያይምካ ትም ኣይትብልን። ኣነ ከምዚኣ ኮይነ እንዳኣለይ ስለምንታይ ከምዚኣ ትብለኒ? ተጋግየ ሓቅኻ ከምዚኣ ኢለካ። በቃ መድሃኒት ኣነሳ እያ ነይራ። ድሌት ስለ ዝነበረ ድሌት ነይሩ እምበረ፣ 11 ኩንታል ደኣ ክልተ ጉጅለ ሰንኪተን ሓድረቲ። ሓንቲ ጉጅለ ትለውስ፣ ንፅባሕ ትላፎ ትለውስ፣ እታ ሓንቲ ጉጅለ፣ ተላፊዩ ዝሓደረ ትስንክት። መጋቦ ናህና ባዕልና ፀብሕና ንገብር፣ ባዕልና ሻህና ንገብር፣ ባዕልና ቆልዑትና፣ ንዓና ባዕልና ንምሳሕ መጋቦ ኣለዋና። እንዳገበርና ግን ድሌት ስለ ዝኾነ ኣይስምዓናን። ሓይሊ ነይሩ ከም ዝበልካዮ፣ ንኣሽቱ ነይርና፣ ዕድመ ነይሩ። ሕጂ፣ ዋላ ሓንቲ ብዘይካ ድሌት ካልእ ፈውሲ ይነበሮን። ድሌት እዩ በቃ፣ ድሌት እያ። ምርር ክብለክን እንከሎ እቲ ኣብቲ ግዜ እቲ ምልስ ኢልክን፣ ምርር ክብለክን እንከሎስ እንታይ ትሓስባ ነይርክን? ስደት ክትወፃ? ድኾነ ካልእ ሓሳብ መጻኪ ነይሩ ዶ? ዋላ ሓንቲ። ጠንጢነዮ ክኸይድ ኣነ ዋላ እዚ ሜዳ ሓንቲ፣ ዋላ ሓንቲ ደብል፣ ነበረ። ዋላ ሓንቲ ብዘይካ እዛ ማእቶትናን ናይ ጉዳይ ሃገርን እወ። ካልእ ዋላ ሓንቲ፣ ዋላ ሓንቲ። እዚ ኣስመራ ክንከይድ ምስ በልሀኒ ደኣ ኣኺልና ዓድና እንደ ገይረ እየ ትሳሕል። እወ። እንታይ ክገብር እየ ዓድና ደኣ ኣንቲ ጓል ወልዱ ማዕረይ እንታይ ክንገብር ኢና? እዋ፣ ናብ ልብኺ ዶ ትብለኒ? እንታይ ደኣ ክንገብር ከድና? ኣስመራ ከድና ደኣ እንታይ ኢና ክንገብር? ኣላ ኣይመተትን ሓቂ እየ ትሰምዓኒ እያ ደሓን። ይብላ በቃ። እዋ። በሊ ጻማና ፈጢሩልና ኢላኒ። ኣስመራ ተታሕያ ናጽነት ኮይኑ፣ 1 መስከረም ተዓዲምና ኣስመራ ክንውዕል ኢና። ብዕድመ ኢና ንኸይድ ዘለና ኢላኒ። ምጽእ ምስ በልና፣ ሕጂ ነዛ ሓዳስ ካናቴራና፣ እዛ ታሴራና፣ ነዛ ታሴራና ሓዳስ ሕጂ ሂቦምና ዘለዉ፣ ልክዕ ንዓኣ ትመስል እታ መእተዊ ዝሃቡና ኣብታ በዓል። እታ ዕድመ። ዕድመ እታ መዐደሚ ዝሃቡና። ኢላህኒ ርኢኻ ኣቲና። እስከ ሕጂ ናብ ታሪኽ በዓል ቤትክን ስዉእ ኣስመላሽ እስከ ንመለስ እስከ። ከመይ እዮም ነይሮም? ብዛዕባኦም እስከ ዕላና። ዋ፣ ብዛዕባኡ ደኣ እሞ እንታይ ውፉይ እዩ ነይሩ። ኣብዚ ገርነ ከለናሲ ተጋድሎ ሓርነት ይመጽዎም ነይሮም። ይመጽዎም በቃ ጸሓይ በረቐ ይወፍሩ፣ ይመጽዎም ይወፍሩ፣ ይመጽዎም በቃ። ከም ስርዓት መሪጾሞም ንስኹም፣ ንስኹም፣ ንስኹም ተድልዩና ኢኹም ኢሎም ዳርጋ 15 20 ኮኑ ኣባጽሕ በቃ መሪጾሞም ክወስድዎም ኢሎም። ሕጂ ሕራይ ይብልዎም፣ ሕራይ። ንሕና ስድራ ቤት ኣለዋና፣ ቆልዑ ኣለውና፣ እንታይ ክንገብር ኢና፣ ምስ መን ኢና ክንገድፈን ይብልዎም። ኖ፣ ኖ፣ ዘይገድስ ንሱ ከም ሰበን ንስኹም ክትከዱ ኢኹም። በቃ ሕራይ ኢሎሞም፣ ደሓር ደኣ ድሕሪ ክንደይ ምክርኻር ሕራይ ኢሎሞም። ሕራይ ኣብታ ዝበልኩምና ግዜ ንኸይድ ገለ ኢሎሞም። ሕጂ እዛ ጉዳይ ናይዛ መገዲ ጸይቂ ገለ ምስ መጸት፣ እዎ፣ ንሕና ቆጸራ ኣለሃና ኢሎም። ቆጸራ ኣለሃና ንኽወስዱና ንኽንድዘይ ዕለት ተቋጺርና ኢና። እታ ቆጸራና ትትረፍ ንኺድ ኢልና ንሕና ሽዑ ይኺድ ኣብዚኦም ኣይኣትን እየ ኣነ እንተኣተኹ ውድበይ ዘይኣቱ ኣብዚኦም እንታይ ኢሉ። ነታ ቢንቶ ናይ እንገርነ እወ፣ ምስ ኣፍረስዋ እዩ። እወ፣ እወ። እዛ ናይ ዒላ በርዒድ። ናይ ዒላ በርዒድ። ናይ ዒላ በርዒድ። እወ። ምስ ኣፍረስዋ እንታይ ኣለና ደኣ ዘይዚኦም ክወስዱና እዮም ጽባሕ ንግሆ ቆጸራ ዶ የለና እንዳ እንዳገደሰና ኢሉ ሽዑ ጠፋእና በቃ። ምስ ጠፋእና በቃ ኣብዛ ወዲ ኣልሒለው ገለ ምስ በጻሕና ኸዓ ቤት ጽሕፈት ይኸዱ፣ ይመሃሩ፣ ይመላለሱ ገለ መለ ነይሮም። በቃ ውፉይ ነይሩ፣ ውፉይ ነይሩ። ዋላ ድሌት ነይርዎ እዩ፣ ብድሌቱ እዩ ኸዓ ኣትዩ። እንዳ 70 ክፍሊ ታዕሊም ምስ ወደአ እንዳ 70 ኣትዩ፣ እንዳ 70 ኲናት ሕድሕድ ተሃሪሙ፣ ኣብዚ ቴስታ ኣፍ ልቡ ተሃሪሙ። በቃ ደሓር ምስ ኣተና ኸዓ እንዳ ስንኩላን ኢሎሞ። ኣነ እንዳ ስንኩላን ኣይኣትን እየ ደሓን ኢሉ። ዒላ በርዒ እዚ መን ሽሙ ከይዶም እዚ ዓሊ ግድር፣ ዓሊ ግድር ከይዶም ኣብኡ ሓሪሹ 1 ዓመት እዮም 2 ዓመት ሓሪሾም። ኣብ ሜዳ ምስ ዜና ነይሩ ኢልክኒ። እንታይ እዩ ዝሰርሕ ነይሩ ምስ ኣበይ? ኣባላት ዜና? ኣብ እንዳ ዜናስ እንታይ እዩ ዝሰርሕ ነይሩ ሜዳ? እንዳ ዜና ማሕተም፣ እንዳ ማሕተም ነይሩ። እንዳ ማሕተም እዩ ነይሩ። እንዳ ማሕተም ነይሩ። ኣባል እንዳ ማሕተም ነይሩ። እና ግዜ ከዓ ኣርኪባ። መዓስ እዩ ተሰዊኡ? ድሕሪ ናጽነት ድዩ? ዋይ ሓያል ገይሩ። ዕላልና ናብ ምዝዛም ገጹ እዩ ኣደ። ኣብ መወዳእታ እንታይ ኣሎ መልእኽቲ ተሕልፈኦ ነዚ ወለዶ፣ ነዚ ናይ ሕጂ ወለዶ? እዋ። ኣብ ጉዳይ ሃገር። ናይ መወዳእታ ወለዶ ደኣ እሞ እግዚኣብሄር ኣምላኽ ደው የብልኩም፣ ደው በሉ። ከምዚ ጌርካ ትዕበ ትንኣስ እጃሙ ዘበርከተ ሰብ እንድሕር ኣልዩ፣ ዝኾነ እታ እጃሙ ክትቃላሕ፣ ኣነ ብሓቂ፣ ሓቂ ሓራም፣ ንሕናሲ ክንከይድ እንተበልና ማሕበራዊ ጉዳይ ይኸልኡና ነይሮም እዮም። ክንከይድ ክንስለፍ ገለ እንድሕር ኢልናዮም፣ እስትንፋስ እዚ ከመን ክሕዞ? እስትንፋስ እዚ ከመን ክኣልዮ? እንታይ ዲኽን ትገብራ ዘለኽን? ብዘይ መግቢ፣ ብዘይ ምብላዕ ምስታይ ዶ ህይወት ኣላ? ህይወት ተጋዳላይ ንስኽን እንዲኽን ትመርሓን ትፍውሳኣን ዘለኽን እንዳበሉ ይኸልኡና ነይሮም እዮም። ዝገርመካ ማዕረይ ደው በሉ፣ ብርክኹም ትጽናዕ። ከምዚ ጌርኩም ካብዚ ናተይ ንላዕሊ ናተይ ደኣ ናይ ቆለጠጥኦ ኮይኑ፣ ካልእ ክትረኽቡ ትኽእሉ፣ ካልእ ክትፍትሹ ትኽእሉ ኢኹም እየ። ደው የብልኩም እዞም ደቀይ መዓረይ። ደበሉልና ኣይትሰኣኑ። ንዓኹም ትኹን ሃገርኩም ባዕልኹም ርገፅዋ ይወዳእልኩም ፈጣሪ። ንሕና እውን ዕድሜና ኣኽቢርክን ብፅቡቕ ድሌት ኣብዚ ገዛ ተቐቢልክን ነዚ ዕላል ፈቓደኛ ምዃንክን ብሽመይን ብሽም ተኸታተልቲ ናይዚ መደብን የመስግነክን። ኣብ ቤት እንዳ ኣቶ ኣስመላሽ ብምምፃእ ምስ ኣደይ ለተኺዳን ክነካይዶ ዝፀናሕና ዕላል ኣብዚ ዛዚምና ኣለና። ነዚ መደብ እዚ ናብ ኩሉ ንክባፃሕ ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ከምኡ እውን ሃይፕ እንዳገበርኩም ኮመንትታት እንዳሃብኩም ከዓ ክተተባብዑና ተስፋ ይገብር። ስለምክትታልኩም ደጊመ ደጋጊመ የመስግን። የቐንየለይ።